دك إسرائيل كابتش أقوان زوجنا جزاي فرعون كم زنا جف كايوم كم زساجر كايوم أنا أون كم سلة الساجرنا تمسكن أنا أون إجزابير هوي هاليلويا سمكاي بارخ سمكاس أوي عد حفرة يلن أي ترى أينا تسمعن يسوع هاليلويا أبيتك من باري لنا يالو أبيتك من باري سلام الله أبيتك من باري عرفت له هاليلويا يسوع هاليلويا سمكاي بارخ بتبلو تقبر إجزابير أملاحنا بتزاربو تقبر إجزابير هو سمكاي بارخ أتم صار زخبدكم أنا أعرفكم نعنا باي إلي يسوع هاليلويا سك خبيد النادل صار شخم كوين النادل صار نابقيتان دقربنا هاليلويا كعرف زخل نسيو تجنئكم سنتاخد قبر تخولي إلي يسوع أنتو مت كتوسخوا أي تقولوني حنت نشي نجر كواخد وسخوا أي تقولوني له جنق إلاتكم سي تجنئكم عقلهم صبب إلاتكم حنت خد قبر أي تقولوني هم إلي يسوع أنا قنا أعرفكم سي خالي له يسوع صار زخبة تلو نباي يمزع أنا أعرفه تسمع تلو نباي يمزع ستي إذا هوي إذا هوي أبا مسيل لخو أبتحت إجرخا كتستني خبتي مايكا مسيل لخو ختعرفني خبت دخام اي خبت صببا هاليلويا مسيل لخو قويتان بولسك أبتحت إجرخا مسيل لخو خبت ماي هيوت كتستني متان مسيل لخو هاليلويا فتعرفني مسيل لخو هدي متان أخاخ نبر مسيل لخو قويتا هاليلويا بهداءاتنا أخاخ قلقل بهداءاتنا أخاخ نبر بهداءاتنا أخاخ سوء مسيل لخو سكن بولن يسوس يسوس هاليلويا مكاي بارخ مسيل لخو وابتحت إقرخا كتستني كابتي مايكا مسيل لخو أبتعت إقرخا كتحاسبني كابتي أبساي هاليلويا يا حواتي انت هيك تفرداي لهم وانا تاسبيتي كزمور أخي منين أمون تاي تفرداي لهم حواتي صادق فرادي يسوس تبي بارا محرز دخونا يسوس مي بارا أبو أقردهم صواخ فردو ويم نسجن محرز قبر الله نسجن ذا العالم تاريخ هذا غير هيوت هبا هاليلويا ويسوس سكي حواتي كم زلنا يو نابقويتا نمزا كم زلنا ياسكن أبتو أقرو هاليلويا محرز نقبل سكس أجا نقبل هاليلويا يسوس لبي آية الرن يسكن بالي حواتي لبينا أخاي مبركة خلو لبينا أخاي جزاء له أبا سمكان زل العالم بروح يكون يسوس جيتها هوي تمسكن أبو تمسكن هاليلويا هاليلويا اسكو كلاتنا يا حواتي نمبركة اسكو نقويتا اسكو نمبركة اسكو كلاتنا رأسنا اسكو نوارد كم زعان تويز بلكم تنبركو طبانيا تازو علام دي مكحات نايزي علم زيان نقويتا يرخبون مكحات نايزي علم زيان نقويتا خرخبوي كالون أنا قنا رأسي يوارد الله أبطل نقويتا زمك حلو والحنت يلن منم صيق شرقي والحنت زمك حل يلن
أبقد مي هازمك حلو ولا حنت يلن سكن ولا تسقى خاين بلن قويتا محرت كايس كانوا بلن يسوس محرت كادي حينني تسقى هادي حينني مو إنه هازمك حلو ولا حنت يلن تحت أقول الله نعخا ونبل مبركه نعخا قويتا يسوس نسخا نقص نجستات مخانكا قويتات مخانكا يسوس هاليلويا نسم كاي مبركه الله نسم كاي جزاء الله نسم كا تحت قبل الله تمكحتي كله زيروي نسحي خاتم كحتي نقول يتهنا يسوس هاليلويا أبزبن هوتي تحت إلى خنبر نعها تجزي خنبر لعل كيبلسي عاد إحنا ولا نيجات يا حواتي بوز حد جميرهم يوم قديفهم ميم باري أملاخ نقص داويد قني حواتي موت الرشو صبوق كوينو موت الرشا موت دأتاس نقزيابير تحتي لحليفو كمو خوينا خحلف كمو خوينا نتجمر كوخ ودو متان بتحتنا تجزيه رئيس العل كيبل دقفن نولن يسوس اتروس العل زبل كواردي تواهل اتروس تحد دبلقن العل كبلي حواتي مقلص العلنا تحتنا يمو تحتنا ملباس سخون اللي بلو كم بلو تزاربون قويتا صبوق اودأ نبلو نقويتا مجرش هاي مودأتها يصبق يخون بلون قويتا أبا قيتا هوي لمن كالنا كدان تحتنا البسنا أبو ينزل كدان تحتنا سعدا خدان تغدينا خنم مالالس أبقد ميخا أبو بسم يسوس بأخان مكحلنا بس أقاخان مكحلنا لعول أبوي يتا هوي تفكروا دخايس السمن لمنا كالنا كم مجمرنا مودعتنا أبليس يسبق قبل الله مودعتهم أبليس يسبق قبل الله داويد باري أجزابير أملاح كم لبي كم زولو أجزابير كم لبي يبلكم يبلنا أجزابير منفس تحتنا منفس أجا منفس رقات منفس مستوع على المنفس طبب أبلع علينا باسم يسوس يفسس هدينا متان كنبر بيسوسم እግዚአብሔር ጸጉኡ يبزحلنا ብላለሁ أما أكلنا ሃሌሉያ ሓደ እኳ ድኹም ኣያሃሉ እብላለሁ በጌታ በኢየሱስ ስም ኣባ ጽልለሁ ብኦንላይን ትሰምዑና ድዮም ብዩቲዩብ ትሰምዑና ድዮም ብፌስቡክ ትሰምዑና ድዮም እግዚአብሔር ሆይ ጸጋ ከተፍስሰሎም ብስም ኢየሱስ ጸለይኹ ኣብ ቅድሚኻ ትሕት ኢሎም መታን ክመላለሱ እግዚአብሔር ሆይ ካብትም ከሕቲ ወጽዮም እግዚአብሔር ኣምላኸይ ካብ ናተይ ዝብልዎ ነገር ወጽዮም እግዚአብሔር ሆይ ኣብ ቅድሚኻ መታን ክንብርከኹ ትሕት ክብሉ ኣቦዬ መታን ንዓኻ ክንፈርሃካ ክንግዛእካ መታን መንፈስካ ኣብ ልዕሌና ይፍሰስ ብላለኹ ትሕት ኢልና ንዓኻ ክንነብር እግዚአብሔር ሆይ ካብዛ ትምክሕቲ ናይ ዓለም ዝኾነ ከተውፅኣና ኣቦ ብስም ኢየሱስ ጽልለኹ أبي أمن حد حدنا إجزابير أملاخي فقري يخون بالله مكبب بالخون بالله نبارتك هاريات إجزابير هو كم زازز كايم ننحتكم كتفاقروا نزي يززكم الله خمس بالكايم إجزابير هوي أما أكلنا إجزابير هوي أن حدنا تفاقيرنا تتحاحزنا من قصها متان كنسفح ونقل متان كنسفح إذا منفسي قبل علينا يفسس بالله منفس تحتنا إجزابير هوي منفس أجا قبل علينا يفسس أنا زبل إجزابير هوي كما أكلنا يرحق بالله لعل زبل إجزابير هوي كما أكلنا يرحق بالله أبو تزرع خاننا جيتا هوي من قد حزنا هنمالالس نعم خانات أمتنا هنمالالس أبزي إجزابير هوي فقري زحتي الود الزبن أبزي تهوخ فقري طفي اللي زل الزبن إجزابير هوي ناقنا بمستوعب كنمالالس أبي أنتنا باسم يسوس كتكفت صليخو
مستوعلنا خفت انت لبنانا يكفت بيسوع اسم هاليلويا سمي يبارك دوبلو بلو اكزاك تسوق اللهم موغوس املاح مساهم يتنسى صقا املاح مساهم يتنسى هاليلويا كمون بو اونلاين سمعنا زلهم اغزابير موغوس يهابكم صقا يهابكم تحت مبال يكون لكم طاب حجننيو هاليلويا بتحتنا بمستوعال بطبب بيسوس ممللاس يخون بيسوس اغزابير موغوس يهابكم موغوس كبلو موغوس ابيتي بلو موغوس ابلعلي موغوس ابو قلقلتي موغوس اب منقدي منغوس ابسرحي يخون اللي ابدقي ابلداتي يخون بلو موغوس بلو كورقن برورن يبلصيو هاليلويا موغوس موغوس كا እግዚአብሔር ሆይ ይፍሰስ موغوس كا እግዚአብሔር አምላክ ሃሌሉያ ስምካ ይባረክ ኦ ኢየሱስ ሃሌሉያ ሕጂ ድማ እስከ ሕዋተይ ክንጽልይና እዳውና ሓፍ አቢልና ንላዕሊ ሃሌሉያ ስለዛ ምድሪ ስለ ምድርና ስለ ቤትና ሁሉ ነገር ክንጽልይና ሃሌሉያ ዓሰርተ ተተረኽቡሲ ስልዮም ኢለ እንታይ ገብራ ኢሉ ጎይታ የድሕና ነታ ምድሪ እግዚአብሔር ሓደ ጻድቕ ይዝደል ሕይወተይ ዘማልት ስለ ሓደ ጻድቕ እግዚአብሔር በሰላም የነበር ሃሌሉያ ስለዛ ነብራ ዘለና ደቂ እስራኤል ተማሪኾም ናብ ባቢሎን ምስኮዱስ ደሓናይቲ ምድርናትኩም ደሓኒሞ ስለታ ምድር እንታይ ጎሪልዎም ቀሊልዎም ሕይወተይ ሕጂ ድማ ደሓናይ ዚያ ምድርናትና ደሓኒ ሰላም ናይ ዚያ ምድርናትና ሰላም እዩ በረኸት ናይ ዚያ ምድርናትና በረኸት እዩ ስለዛ ነብራ ዘለና አሜሪካ ንጸሊ ቅዱስ እግዚአብሔር ሆይ አባ ስለዛ ነብራ ዘለና አሜሪካ አምላኸይ ንጽልለና ጌታ ሆይ በሰላም መታን ክንነብር በሰላም ናኻ ከነገልግል በሰላም ወንጌል ከነስፍሕ መታን እግዚአብሔር ሆይ ዕድል ክትወነዝ ምድር በስም ኢየሱስ ጸልየኹ ምሕረት ከተብዛሕ አቦ በስም ኢየሱስ ጸልየኹ እግዚአብሔር አምላኸይ አቦ ዘይደሓኑ መታን ክትሕኑ ምሕረትካ ከተብዛሕ በስም ኢየሱስ ጸልየኹ ጌታ ሆይ አቦ በስም ኢየሱስ ለምነካ አለኹ አምላኸይ ስለ ህፃናት ስለ ዓበይቲ ስለ ናእሽቱ ስለ መንእስያት አቦ ስለዛ ምድራ ዝነብሩ ዘለው ህዝቢ በስም ኢየሱስ ጸልለኹ ንህዝብና ነውየ ሃብቲ ትመጽእ ነበረ መዓት ከም ተደሓንካዮም ከም ዝመሓርካዮም እግዚአብሔር ሆይ አባ ነዛ ምድሪ ድማ ኸምኡ ክትገብር በስም ኢየሱስ ጸልየኹ ወአምላኸይ ክናስሕዞም ህዝቢ በስም ኢየሱስ ጸልየኹ ናባኻ ኸርቡ በስም ኢየሱስ ጸልየኹ ፍቃድካ ዝኾኑ እግዚአብሔር አምላኸይ መራሕቲ ከተተንስ በስም ኢየሱስ ጸልየኹ ነዛ ምድሪ እግዚአብሔር ሆይ በሐቅን እግዚአብሔር አምላኽ በፍቃድካን ዝመርሕዋ መራሕቲ ከተተንስ በስም ኢየሱስ ጸልየኹ እግዚአብሔር ሆይ ናብ ንስሓ መታን ከምጽኡ እግዚአብሔር ሆይ ባሮትካ ከተተንስ በስም ኢየሱስ ጸልየኹ ጌታ ሆይ ዕድል ትህብ ያማ አምላኸይ ነዛ ምድሪ ዕድል ስለትህብ አመስግነካ አለኹ ሕጂ ድማ ስለ ምድርና ንጽልለና ጌታ ሆይ አባ ጻድቕ ፈራድ ዝኾንካ እግዚአብሔር አምላኽና አቡዬ ስለዚህ ህዝብና አምላኸይ ብጥሜትን ብጽምእን ብጸበባን ብሽግርን ብእስር ቤት ብብዙሕ ዝሓልፍ ዘሎ ህዝቢ እግዚአብሔር አቡዬ ንልምነካ ኣለና መወዳእቱ ከተጸብኦ አቦ በስም ኢየሱስ ጸልየኹ እግዚአብሔር አምላኸይ ካብ ዘጥፍእ እግዚአብሔር ሆይ ከተድሕኖ በስም ኢየሱስ ጸልየኹ ከውግን ወረውግን ከተዕርፎ እግዚአብሔር ሆይ አቦ በስም ኢየሱስ ጸልየኹ ጌታ ሆይ ንልምነካ ኣለና እዳውና ሓፍ ነብል ሕዋተይ ነማልድ ዒንትና ዓሚትና እስከ ነማልድ ጸጋ ንለምን እግዚአብሔር ነማልድ ሃሌሉያ አቦ ንልምነካ ኣለና አቦታትና ኤርትራ ዴታት ኤርትራ እግዚአብሔር ሆይ ፍሽኽ ከተብሎም አምላኸይ አቦ ገጽደቆም ኩርዩ መታን በስም ኢየሱስ ልምነካ ኣለኹ ድሕሪ ደጊም እግዚአብሔር ሆይ አቦ ከምቲ ዝበልካዮ አምላኸይ معرفيت كجبرة خمس بالك أنا زي ما درك زابير هوي كم تزبالك يا خد جبر بسم يسوع نلمنا كلنا ذهب كان أتسفاك زابير هوي
أملاخي كتفصمه بسم يسوس نلمنا كالنا نقال كال على سمكات تدقهالنا خام እግዚአብሔር ሆይ ስለዚህ ምድር ተዛረብ ከቃል አቦ በስም ኢየሱስ ክትፈጽመው ነው ለመናካለና ወልዑል እግዚአብሔር ሆይ ስለ ስም ካይል ካድሕነና አድሕነና እግዚአብሔር ሆይ ደግፈና እግዚአብሔር ሆይ አቦ በስም ኢየሱስ በዛ ዓመት ጽቡቅ ዳርየና ሰናይ ነገር ናይ ምድርና ሪየና አቦ እግዚአብሔር ሆይ አብት ምድርቲ ወንጌል ክስበኽ ደጊም بسم يسوس نلمنكالنا أبت مدرت እግዚአብሔር አምላኸይ ዝጠፋአና ዘበለ ይመለሰና እንብላለና ካቢድና ሸተት ዝበለና እግዚአብሔር ሆይ መምላስ ይሁን ሙርኮ መምላስ ይሁን አምድርና ዝጠፈ ህዝብና መምላስ ይሁን ዝጠፉ አጓዝና መምላስ ይሁን ዝጠፉ መነሰያትና መምላስ ይሁን በኢየሱስም አቦታት አዴታት ገጽ ቆምር አይ ይሆነሎ ልዑል አቦ ለመና ኮሙስ ለተገብር ነመስግነካ ለና ነዚህ ስለተሪእና ነመስግነካ ለና በኢየሱስ ስም ነመስግነካ ለና ሃሌሉያ ኢየሱስ ጌታ አሜን ስሙ ይባረክ ስሙ ልዕልበል ሃሌሉያ ሕጂድ ማስከብትና ቃዕደው ክንበሊና አብትናቃ ሃሌሉያ ደው ክንበሊና ሃሌሉያ አቤቴ አብትናቃ ደው ብላለሁ እስከበሉ أبز محبر زي أبتنقع دو بالله أبو قلقلتي دو بالله أبو حواتي أب كل نجر دو بالله بيس السم صلى الله نقاوم حجه نقاومنا نقاوم تقاومتنا نحن آمين نحسد نقاومه نتغفو نقاومه صلاة سنايد هنا نقاومه صلاة صبوق زخونة نقامو صلاة صدق زخونة نقامو اقامة كله اسكر بلوه أبيته اقامة كله أبو قلقلته اقامة كله أب كل نجري أمن قد اقامة كله عدلاي بكان بيسوسم بيسوسم حواتي كتجزؤهم عدلاي بكانه نحواتي كتنبركهم عدلاي بكانه بيتي كتنبركه عدلاي بكانه بقيت هذا يسوسم أقول قلتي هاليلويا دو كتب العدل أي بكانه بيسوسم صلى الله بقيت هذا يسوسم صلى الله دو قبل كازتنس بيسوسم قام الله بقيت هذا يسوسم كجز كازتنس هاليلويا قام الله بقيت هذا يسوسم قام كالله بيسوسم ياريكو همز ودق بيسوسم كتودق يخابلوه ياريكو همز ودق صح إلى همز ودق خدودقها بيسوس فرعون كم زتحله خطحلها أنا جناح الصاقري أنا جناح وصيه أنا جناح تستبح على النخ هوني أنا جناح هاليلويا سماين مدرن أسعيد اللقال كسن عني بلو هاليلويا سماين مدرن دوا بالود اللقال دو قبل النيو سمعوا يا حواتي سماين مدرن كوا قال እግዚአብሔር دوا بالود الله قال እግዚአብሔር أسنعوا الله نسمعين مدرن اتنا عايز تزارب قال هاليلويا خصنا عني ولو هاليلويا እግዚአብሔርና عايز تزارب قال كصنعي اتقالي تصنع ህይወት አለው ወይ ኢየሱስ እዘና ነዚ ዛረበን ዘለኹ ቃል ህይወትን መንፈስን ይሉ ሃሌሉያ ህይወት አለው ከጽንዕ ዝኽል ህይወት አለው ደው ከብል ዝኽል ህይወት አለው በሰላም ከነበር ዝኽል ህይወት አለው እዚ ቃል ዘአምን አለኹ በሎ ሃሌሉያ እዚ ቃል ዘአምን አለኹ ሃሌሉያ ነዚ ቃል እዚ ተአሚነ ሳገር አለኹ ነዚ ቃል እዚ አሚና ሃሌሉያ እጓዓዝ አለኹ ሃሌሉያ በኢየሱስ ስም ንቋም አለና صلاة صدق نقام لنا صلاة فقر نقام لنا صلاة تحتنا نقام لنا بيسوس سم نقام لنا كفو بيسوس سم نقام لنا بجيتها بيسوس سم نقام كلنا بيسوس سم نقام كلنا بأرض سم زحيل اللوا أب سماي أب مدري أب تحت مدري أب لعل سماي أب كله هاليلويا سلطان على النيل سلطان على ويسوس بيسوس سم هاليلويا نقامك هاليلويا نقامك لنا إداونا أب جنبارنا نكبر هاليلويا أتزقامنا نجر نحسمنا عند حسمنا بيسوس سم وقعك له بيسوس سم وقعك له بجيتها بيسوس سم
وأمرته تقوم بجيتها بيسوسم وأكله بيسوسم لغة قبلك بيسوسم لغة بجيتها بيسوسم أسرك له بيسوسم أسرك له بجيتها بيسوسم ياريكهم زودق ودا بيسوسم ودا قبل علي ودا كبيتي ودا بيسوسم قبل حواتي ودا بجيتها بيسوسم أي تخيلن كساجر يجنانه كورس يجنانه بيتي كورسي حواتي كورسي هللويا እግዚአብሔር ዝበለን ነገር كورسي كم إياسون كم ካሌብን هللويا كمم ينبلو قال تسفا زورس يبلو هللويا قال تسفا زورس سبينا هللويا بتزريو አይፈርህኔ بتسمعون አይሰገኔ هللويا كم ካሌብን إياسون ግን ወርስ አለሁ هللويا በእምነት ወርስ አለሁ بأمنت هاليلويا ورس الله ورسوا بأمنت هاليلويا انداريهم كم إياسون كم كلام رأيو هاليلويا رأيو وجزابير زبالكم نور هاليلويا ورس بيسوسم تقبل له تقبل بيسوسم ورسوا بيسوسم كم كلام ورسوا كم إياسو هاليلويا ورسوا جزابير زبالكا أي جلس سبات هاليلويا يا حواتي جلس سبات تريه اللهم نيم قال سبات كنتاتكم يهم تريز اللهم كم كاليب رأيو لكم الله كم إياس رأيو هي يا حواتي يوم عصرتك وانا واحد يوم أقوال يوم عبيت يوم بفصلكم كلهم أين خلني عليهم تصفق وريتهم نتهزبو خصاب زبك كيرمو أنا قنا كم كاليب نخم إياس درارنا خوخونيهم هاليلويا درارنا خوخونيهم زبلا هاليلويا أتاخوين أمم من ديهم هاليلويا أتاهم تسبلي زخون لك كم تتحاسبي زخون لك كم تتمنى زخون لك أصبو تمنى هاليلويا أباي هي ويسوس هاليلويا ما مرة كاتلا باديلي بوشالا باديلي كانتارا ساتارا باديلي بوش يسوس أبا واو هاليلويا سكصبو تمنى أتا تمنى كم ياسوس تمنى كم كاليب تمنى رابا كاتلا باديلي ماندالا بوشا يسوس قويتاي آمين آمين تخسمع يسوس قويتاي هيك قبلوا حفلوا كلكم حفلوا كنتوا تمنيوا متان مرقكم يسوس قويتاي آمين رأي هجي تمني تطبق نجر تنا إجزابير نجر تمنى بأونلاين تسمعنا دلهم تمني إجزابير زبلكم صبوا تمني نوع تورسيهم وداكم حفا بلو كلاتكم بوخ من رؤاكم يا هاليلويا كم إياسون كم كلام نخد كونوا كم تكذابير زبالكم كتورسوا كمو تمنيهم كمو دماغ كتورسوا أبا بسم يسوس الله هاليلويا تمني نابراي كلاتنا حسامنا كل نجاراتنا هاليلويا نون نمنه نمقلقال نمنه تحت نمبال نمنه فقد أملاح نمفس أم نمنه وانجل نمسفح نمنه بيسوس سمس الله أبوي هاليلويا منفسك قبل البارات كحتفسس بسم يسوس الله كم كلامنا كم ياسون إجزابير هوي دحر كيف بقولوا نقدمي أميتهم أملاخي زورسو إزهز بزق إجزابير أملاخي عنن نتزبل كنا نورس بسم يسوس الله أبتنسئ كنا ركب كم زبالة أولس تنسئ متان كنورس بسم يسوس الله يخون بيسوسم يخون لك أبيتك هم يخون أبلع خالبني إياسون زنبرة منفس تواجيهم كم تسعروا تسعر دما مساي سعد خدان تخدينو كم ملالس يخون زبالة يسوس سعد خدان تخدينكم مس يسوس ممللاس يخون لكم يخون بيسوسم موراس يخون لكم متحس يخون لكم مسجر يخون لكم طلعتهم رجيسكم ممللاس يخون لكم قبل لعلي انقر بعتن 8 رجيسكم ممللاس يخون لكم يخون كنا بلسك تفصم بيسوس آمين هاليلويا
ኢየሱስ ክርስቶስ ጌታዬ እግዚአብሔር ሽሙ ይባረክ ምላኽ ረዳኢና እግዚአብሔር ይመስገን ብጸሎት ጌርና ኸነምልጥ ጸኒሕና እግዚአብሔር ይባረክ ሕጂ ድማ ብምስጋና ክንመልቕ ኢና እግዚአብሔር ይመስገን ኢየሱስ ጌታዬ ሃሌሉያ ብምስጋና ድማ መምልቕ ይገብር እግዚአብሔር ሃሌሉያ እግዚአብሔር ይባረክ ዳዊት ሲ ሓደ እዋን ሳኦል ሲ ኢልዎ እቲ ሕማቕ መንፈስ ክመጽእ ከሎ ሲ ንዳዊት ወዲ እሰይ ጸውዕ ለይብል ነይሩ እንታይ ክገብር እስኪ በገና ክሃርምሞ እቲ ሕማቕ መንፈስ ድማ ካብ ልዕሊኡ ይለግስ ነበረ ብለና እግዚአብሔር ይመስገን ነዚ ዝረአየ ዳዊት ድማ ኩሉ ግዜ ይመስግን ነይሩ እግዚአብሔር ይመስገን ሃሌሉያ አምርኮ ይዝምር ነይሩ ሃሌሉያ ንኹናት ክኸይድ ከሎ ይዝምር ነይሩ እግዚአብሔር ይመስገን ሃሌሉያ ሃሌሉያ ሽምካ ይባረክ ሃሌሉያ ሃሌሉያ ንሱ መዕረፊና አሜን ንሱ ዋልታና እዩ አብርሃም አይትፍራህ አነ ዋልታኸ ይልዎ ሃሌሉያ እግዚአብሔር ይባረክ አብርሃም አይትፍራህ አነ ዋልታኸ እቲ ትሪኦ አይወርሰካን ይልዎ ሃሌሉያ እግዚአብሔር ይመስገን ሃሌሉያ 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 እግዚአብሔር ተመስገን ከነመስግነካ ዝዕድል ስለ ዝሃብካና ተመስገን ስምካ ክንጽውዕ እግዚአብሔር አቦ ሎምውን ሓንቲ መዓልቲ ወሲኽካ ብህይወትና ገጽካ ክንደሊ ጌርካ ኣለኻ ሞ ተመስገን ሓይሊ ዝሃብካ ጥዕና ዝሃብካ ክእለት ዝሃብካ መዝሙር ድማ ትህብ እግዚአብሔር ሽምካ ይባረኽ ብሓይልን ብክእለትን ኣይኮነን ብጸጋኻ ደኣ ስለ ስሙ ክብል ብመገዲ ጽድቂ ይመርሓኒ ኢልዎ ስለ ስምካ ክትብል ኣታገባር ተኣምራት ኣታገባር ተኣምር ስለ ስምካ ክትብል ሃሌሉያ ጸላኢና ከይረኽበና ድማ ንርእስና ብዘይቲ ትለኽዮ እቲ እከይ መታን ከይረኽበና ንርእስና ብዘይቲ እንዳለኸኻ ኣብ ቅድሚ ጸላእትና ኣብ ምድሪ ስደትና እንዳብዛሕካ እንዳፍረኻ እግዚአብሔር ሃሌሉያ እግዚአብሔር ጻድቕ ምዃኑ ድማ ምእንቲ ክነግሩስ ብጊዜ እርግኖኦም ድማ ይፈሪ ይሉ ቃል እግዚአብሔር ሃሌሉያ ሽምካ ይባረኽ ኣታ መዕረፊ ሃሌሉያ معرفي يسوسي حقنا معرفي يسوسي حقنا معرفي يسوسي حقنا تزكيعك كثير يفلت منيغا أب كل بوتا كما خيلني يسوس صنع والتا توكيلك حافر يفلت تزكيعك كثير يفلت
يسوس إخا حقنا معرفي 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 يسوس إخا حقنا معرفي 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 يسوس إخا حقنا معرفي كاب حمد العيلكا سبنديخا تقبر نزترس عسل بخا يذكر سمكا يخبر እግዚአብሔር كاب حمد العيلكا سبنديخا تقبر نزترس عسل بخا يذكر سمكا يخبر እግዚአብሔር كاب حمد العيلكا سبنديخا تقبر نزترسعس لبخا يذكر سمكا يخبر እግዚአብሔር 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 سمكا يخبر سمكا يخبر እግዚአብሔር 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 من الله أبي الله يزارب تلو بمحرات بفغرين يسوس مسلو من الله أبي الله يزارب تلو بمحرات بفغرين يسوس مسلو من الله هللويا من الله أبي الله يزارب تلو بمحرات بفغرين يسوس مسلو من الله كم حمد العيلكا سبنديخا تقبر نزترسعس لبخا يذكر سمكا يخبر እግዚአብሔር كاب حمد العيلكا سبنديخا تقبر نزترسعس لبخا يذكر سمكا يخبر እግዚአብሔር عمسكينة عيتقبون نا يسوس يفغري انت زمر كلوكا ليتمس معالتي صقو زبس حالنا فقرو زتعمنا نعون زمرلو دهينا عالعيلنا عمسكينة عيتقبون نا يسوس يفغري انت زمر كلوكا ليتمس معالتي صدقو زبس حالنا فقرو زتعمنا نعون زمرلو دهينا عيعلنا من الله أبي الله يزارب تلو
بأملاك كنابة بالسقا بنفسي كله إنهابة خب صلاقي نفسي عوتي زي فتو عوت النهابة ناب سماي زقتو كميلو خون الليل عبزوريات زوفان مس كله محواتي بحبوس بمسكان يسوس يزلو عبتطعم عادي كميلو خون الليل مخون وراسي كميلو خون الليل بأملاك كنابة بالسقا بنفسي كله إنهابة قد طلعي نفسي عوتي زي فتو عوت النهابة ناب سماي زقتو كميلو خون الليل عبزوريات الزوفان بس كله محواتي بحوس بمسكان يسوس يزلو عبتطعم عادي كميلو خون الليل كخون وراسي هاليلويا كميلو خون الليل عبزوريات الزوفان بس كله محواتي بحبوس بمسكان يسوس يزلو عبتطعم عادي كميلو خون الليل كخون وراسي كميلو خون الليل بأملاك كنابة بالسقا بنفسي كله إنهابة يسوس يزلو عبتطعم ناب سماي زقتو هاليلويا كميلو خون الليل عبزوريات الزوفان مش كله محواتي بحبوس بمسكان يسوس يزلو عبتطعم عادي كميلو خون الليل كخون وراسي اتحيال عبنجر جيرو ليو ذكروا كل وردتي اتحيال عبنجر جيرو ليو ذكروا كل وردتي اتعامي مرت نسرة بينا اتزخب دني طور وسيدوا كملو يخوان الليل سناتي لكي ويتايم كملو يخوان الليل سناتي لكي مزرب راينا بجنة لويت كايو جرق مزري عين مايا تفل في الكايو مزرب راينا بجنة لويت كايو جرق مزري عين مايا تفل في الكايو تلوطان خلون السخا نهوتي تقبرلو تلوطان خلون السخا عبيت هوتي تقبرلو قانقاي لويت كايو زرباي كير كايو مرتي وسيكا مسكانا ملي كايو عدراشاي كير كايو نابراي لويت كايو وردتي وسيكا مسكانا ملي كايو مسكانا ملي كايو مسكانا ملي كايو مسكانا ملي كايو مسكانا ملي كايو
ተዋዛወዝሉ ነዛ አምላኽ ሃሌሉያ ምስጋና መሊካዮ ምስጋና መሊካዮ ምስጋና መሊካዮ ምስጋና መሊካዮ ሓልፋሎካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ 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 ተጸጊዐካ ሓፊረ ይፈልጥን ተወኪለካ ሰጊኤ ይፈልጥን እሙኒኻ ኣብ ኩሉ ቦታ ከማኻ የለን ኢየሱስ ጽኑዕ ዋልታ መዕረፊ መዕረፊ ኢየሱስ ኢኻ ሓቀኛ መዕረፊ መዕረፊ ኢየሱስ ኢኻ ሓቀኛ መዕረፊ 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 ኢየሱስ ኢኻ ሓቀኛ መዕረፊ ሃሌሉያ መዕረፊ መዕረፊ ኢየሱስ ኢኻ ሓቀኛ መዕረፊ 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 ኢየሱስ ኢኻ ሓቀኛ መዕረፊ መምለጢ መምለጢ ኢየሱስ ኢኻ ሓቀኛ መምለጢ እምነት መርከበይ ልዕሊ ባሕሪ እንዳኸደ ማዕበል ውን ናብት እንደፋ ምንጣር ውን ቀረበ ማያት ውን ምስዓተዋ ኣዜ ክጭነቕ ጀመርኩ ብኽለተይ ክበትሖ ላዕልን ታሕትን በልኩ ሓላውየይ ግን ኣይተጣኸሰን ነቲ ማዕበል ገንሖ ሰጣበሎ ዓብይ ህድኣት ኮነለይ ሰላመይ ውን በላለይ እቲ ሓያል ዓብ ነገር ገይሩለዩ ፈኪርዎ ንኾሎ ውርደተይ እቲ ሓያል ዓብ ነገር ገይሩለዩ ዓብ ነገር ምግባር ልማዱ ዝኾነ ሃሌሉያ ንኾሎ ውርደተይ እቲ ዓብይ ምሕረት ንሰላም ይለውጥዎ እቲ ዝኸብደኒ ጾር ወሲድዎ ከመይሉ ይኾነሉ ዝናተይ ነገር ሆይታ ይምበር ከመይሉ ይኾነሉ ዝናተይ ነገር ሃሌሉያ ሆይታ ይምበር እንደገና ሰሊምካዮ ንእማነይ ጣዕሚ ሂቡ አወቂብካዮ ኩሉ ነገረይ እንደገና ሰሊምካዮ ንእማነይ ጣዕሚ ሂቡ አወቂብካዮ ኩሉ ነገረይ ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቕካዮ ዋለምሊምካዮ
ካዮ ነገራትሲ ከምታ ብዙሕ ማይ ዝሰተየ ታታኽልቲ አጸቢካዮ ወቂብካዮ ነገራትሲ ቋንቋይ ለዊትካዮ ዘረባይ ቀይርካዮ ምረተይ ወሲትካ ምስጋና መሊካዮ አድራሻይ ቀይርካዮ ናብራይ ለዊትካዮ ውርደተይ ወሲትካ ምስጋና መሊካዮ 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 ልማትካ ዝኾነ ምስጋና መሊካዮ ምስጋና መሊካዮ ምስጋና መሊካዮ ምስጋና መሊካዮ ሓለፋሎካ ኣብ ሂወተይ ከማኻ ገይሩ የለን ዝእመኖ ልበይ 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 ካብ ሓመድ አልዒልካ ሰብ እንዲኻ አይገርምን ሰብ ጥራይ አይኮነን እኳ ጌርና ኣብ ክብሪ ያቐሚጥና ሃሌሉያ ሰብ ጥራይ ዘይኮነስ ኣብ ክብሪ ድማ ቀሚጥና ሃሌሉያ ክብሪ ንዓኻ ነፍሰይ ትባርከካ ኣላ ሃሌሉያ ሃሌሉያ ስምካ ይኽበር እግዚአብሔር ካብ ሓመድ አልዒልካ ሰብ እንዲኻ ትገብር ንዝተረስዐት ልብኻ ይዝክር ስምካ ይኽበር ስምካ ይኽበር እግዚአብሔር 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 ንኹሉ ነገረይ ጽቡቕ ጌርካዮ ጎዲሉ ንዝብሎ ካብ ኩሎም ፍጥረታት ልዕል ኣቢልና ሃሌሉያ ካብዞም ኩሎም ፍጥረታት የብለይን የብለይን ዝብሎ የብለይን የብለይን ዝብሎ ንኹሉ ነገረይ ጽቡቕ ጌርካዮ እንታይ ኣሎ ጎዲሉ ንዝብሎ እንታይ ኣሎ ጎዲሉ የለን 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 የብለይን የብለይን ዝብሎ የብለይን የብለይን ዝብሎ ብዘይካ ተመስገን የብለይን ቋንቋ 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 ብዘይካ ተመስገን የብል
ዘረባይ ቀይርካዮ ምረተይ ወሲድካ ምስጋና መሊካዮ አድራሻይ ቀይርካዮ አቤት ማሕደርና ምስ ቅዱሳን ገይርዎ ሃሌሉያ ዓድናስ ኣብ ምድሪ ህያዋን ገይርዎ ሃሌሉያ አድራሻይ ዝቀየርካ አድራሽና ዝቀየርካ ሃሌሉያ ምስጋና መሊካዮ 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 ቋንቋይ ለዊትካዮ ዘረባይ ቀይርካዮ ምረተይ ወሲድካ ሃሌሉያ አድራሻይ ቀይርካዮ አብራይ ለዊትካዮ ምረተይ ወሲድካ ምስጋና መሊካዮ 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 እልልታ አምጥሉ ንጎይታ እልልታ ክብሪ ንዓኻ ሃሌሉያ ክብሪ ንዓኻ ኣሰይ ኢየሱስ ኢየሱስ ጥዑም ሽም ሃሌሉያ ናብራና ዝቀየርካ ቋንቋና ዝቀየርካ አድራሻና ኣብ ምድሪ ህያዋን ዝገበርካ ታሪኽና ዝቀየርካ ጎይታ ካብ ውጥቀት ተልዕል ጎይታ ሃሌሉያ ክንደይልና እሞ ክንቆፅሮ ኣቦ ሃሌሉያ ናይ ተኣምራት ኣምላኽ ሃሌሉያ ናይ ተኣምራት ኣምላኽ ዓይንና ሪኣትካ እሞ ነመስግነካ ኣለና ሃሌሉያ ብታሪኽ ኣይንፈልጠካን ኢና ብታሪኽ ኣይንፈልጠካን ኢና ኢትካ ርኢና ኢና ጥዒምና ኢና ፍቕርኻ ጥዒምና ኢና መንኮብካ እግዚኣብሔር ሽምካ ይባረኽ ሃሌሉያ ሃሌሉያ ተመስገን ሃሌሉያ
በለል ሰናይ ትረስ ስምካ ክባርኮ ያነ ኩሉ ጊዜ ኢየሱስ እንተ ዘመርኩልካዩ ዝሃርፍ ውሽጢ ስምካ ክባርኮ ያነ ኩሉ ጊዜ ኢየሱስ እንተ ዘመርኩልካዩ ዝሃርፍ ውሽጢ እንታይ ክብር ብዘይካ ተመስገን እንታይ ክብር ብዘይካ ተመስገን እንታይ ክብር ብዘይካ ተመስገን እንታይ ክብር ብዘይካ ተመስገን ተገይሩለይ እሞ ዓብይ ነገር ኢለያ ኣፈይ ክሳዕ ዘነብር ተገይሩለይ እሞ ዓብይ ነገር ኢለያ ኣፈይ ክሳዕ እወ እንታይ ክብር እንታይ ክብር ብዘይካ ተመስገን እንታይ ክብር ብዘይካ ተመስገን እንታይ ክብር ብዘይካ ተመስገን እንታይ ክብር ብዘይካ ተመስገን ተገይሩለይ እሞ ዓብይ ነገር ኢለያ ኣፈይ ክሳዕ ዘንብር ተገይሩለይ እሞ ዓብይ ነገር ኢለያ ኣፈይ ክሳዕ ዘንብር እቲ ንቤተይ ዝተዛረቦ ዝተዛረቦ ጽቡቕ ነገር ኩሉ ተፈጺሙ ኩሉ ተፈጺሙ ገለ እኳ ይተረፈ እቲ ንቤተይ ዝተዛረቦ ዝተዛረቦ ጽቡቕ ነገር ኩሉ ተፈጺሙ ኩሉ ተፈጺሙ ገለ እኳ ይተረፈ ሪእዮዬ ለውሃቱ ከሓልፍ ለውሃቱ ከሓልፍ ከሓልፍ ብቤት ሪእዮዬ ለውሃቱ ከሓልፍ ለውሃቱ ከሓልፍ ከሓልፍ ብቤት ከሓልፍ ብቤት ከሓልፍ ብቤተይ ከሓልፍ ብቤት ወሬካ ከሓልፍ ብቤት ሪአዮ ያነ ምስክሬ ለውሃቱ ከሓልፍ ንእስነተይ ከምዝ ከሓልፍ ብቤት ሪአዮዬ ለውሃቱ ከሓልፍ ለውሃቱ ከሓልፍ ከሓልፍ ብቤት ከሓልፍ ብቤተይ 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 ከሓልፍ ብቤተይ
ዝመሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ዝመሳሰለካ የለን ዝወዳደረካ የለን ብኩሉ የለን ነዚ ኣምላኽ ዝመስል ዝመሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ዝመሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ዝመሳሰለካ የለን ዝወዳደረካ የለን ብዕቤት ብኩሉ መን ይመስለካ ፍሉይ ረድኤትካ ዝመሳሰለካ የለን ዝወዳደረካ ሃሌሉያ ዝመሳሰለካ የለን ዝወዳደረካ የለን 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 ብሓይሊ የለን ብስልጣን የለን ብግርማ የለን ብምሕረት የለን ሃሌሉያ ዝመሳሰለካ የለን ዝወዳደረካ ዝመሳሰለካ የለን ዝወዳደረካ ዝመሳሰለካ የለን እግዚአብሔር ተዋጋይ ቅዱስ ሃሌሉያ መሳሰለካ ሓያል ወዳደረካ ዘላለማዊ ሕያው ዘይትልወጥ ሃሌሉያ ዝመሳሰለካ የለን ዝወዳደረካ ዝመሳሰለካ የለን ዝወዳደረካ ኣታ ኣምላኽ ንስኻ ዝመሳሰለካ የለን ዝወዳደረካ ዝመሳሰለካ የለን መን ይመስሎ ተሸኪሙ ዘይደክም ዝመሳሰለካ የለን ዝወዳደረካ ዝመሳሰለካ የለን ዝወዳደረካ የለን ዝመስለካ ዝመሳሰለካ የለን ዝወዳደረካ ዝመሳሰለካ የለን ዝመሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ዝመሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ዙፋን መንግስትኻ ሓቅን ቅንዕናን ዝኾነ ንስራኤል ኣቦታ ኣዝኻ ዓቢኻ መወዳድርቲ ዘይብልካ ኢየሱስ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ መሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ዝመሳሰለካ የለን ዝወዳደረካ የለን ብኩሉ ተኣምራትካ ፍሉይ ረድኤትካ ግኑን እዩ ረድኤቱ ግኑን ረድኤቱ ሃሌሉያ በዝሎ እናበልካዮ በቲ ዝመፅእ ዝነቐፀ ዓፃፅምቲ ህያው ዝገብር ንባሕሪ ዝመቅል እንታይ እዩ ጨንቆ ዝኣምላኽ እዚ እንታይ እዩ ጨንቆ ሃሌሉያ እቲ ኣብ ልዕሊ ኩሉ በረኸትን ምስጋና ክብዝበለ ክቡር ስምካ ይባ
ይባረኽ ሃሌሉያ روبا دنموت كيده تنكي كالي النقف كالي كابي معلتي زور فلاسة تنكي كالي النقف كالي روبا دنموت كيده أب كل من قدي عليك عني بروبا دنموت كيدي أب كل من قدي عليك عني كابي معلتي زور فلاسة تتنكي كالي أنا كيف كاني بروبا دنموت كيدي تتنقل كابي معلتي زور فلاسة تتنقل كالي أنا كيف كاني أوه هاليلويا بروبا دنموت كيدي أب كل من قدي عليك عني كابي معلتي زور فلاسة أب كل كالي أنا كيف كاني هاليلويا زيابير أملاخ مسكين كابتي بمعالتي زور فلاسة كابتي زخد بليتي زخير فيرا زناك فناك زيابير أملاخ سم يبارة يسوس كريستوس قويتاي نكو عب سلام نبيتك زيابير مساخم هاري قال كن بمو زيابير أملاخ مسكن أب يوحنس مراف حمش تزلو أبي ما نتي أبزفان تقمبيت زول دما بوشتن بموسعين تصحيفه بشوعته محتم تحت مصحف ريخو هذا برتو ملاخ دما نتي مصحف جنصلو ندم محتم من كفتحو زبق من على إلو برتو دمسي كجرح كله ريخو نتي مصحف تيك جنصلو ويس كريو أب سماي ويس أم مدري ويس أب تحت مدري نحدا كوا يتخالون أنا دما نتي مصحف جنصلو ويس ويس زريو بقو حدا كوا سلازي ترغبه بزح بخخو زيابير أملاخ مسكن لذي تي بدهري زلوا تقندل يزلوا زيابير أملاخ مسكن كابتم شماغلتات دما أي تبكى إنه تي كاب نجد يهودا زخون أنبسا نتي سور داويت نتي مصحف جنصلو نتي شوعته محتم من كفتحو سعيرو علو بلني كابتم شماغلتات أب سماي كنا أم مدري أب تحت مدرسي نت مصحف جنصلو نت محتمون كفتحو حدا كواس لزي ترخبه بخوي لك زيابير أملاخ مسكن إن أب بخيا زودا يكونن زيابير أملاخ مسكن تايدا تي كام نجد يهودا زخون أنبسا سور داويت زيابير أملاخ مسكن نت محتم كفتحو نت مصحف كاك جنصلوس انتي يقرلو سعيرو علو بلنك زيابير أملاخ مسكن الذي زسعر قويتنا نسعف زيابير أملاخ مسكن لذي كرسنا ريل زخوانه هو تجابر أملاخ مسكن كبرنا أملاخ يكون مزمبران قويتا يباركم تجاب زحلكم جابر أملاخ مسكن لذي من البات بزلهم زرقهم متدا حدثت أبليكيشن كتوتو دلهم دمه يقبلنا جابر أملاخ مسكن كبرنا أملاخ يكون لذي تجاب زحلكم يسوع كريستوس قويتا من البات كلمة حدث كذا يدرون زلهم مثلني
እግዚአብሔር አምላክ ይመስገን ኩልና ዝነበርና እግዚአብሔር አምላክ ይመስገን ክብርና አምላክ ይሁን ስለዚህ እቲ ደቅና ክዝምብርዮም ግን ቅድሚ መተንባህታ ኦልሬዲ ልምድ ዝኾነ መተንባህታ ክዛረብ እግዚአብሔር አምላክ ይመስገን ኩሉ ግዜ ካብ 6 ፈርዓ ጅምር ናይ ምንታይ ግዜ ኣለና ናይ ጸሎት ግዜ ኣለና صح ግዜ አርሕና ንጸለለሉ ስለ ሃገርና ስለ ከባቢና ንጽልየሉ ግዜ ኣለና ስለዚ ኣብኡ ኩሉኻትኩም ድማ ክትርከቡ የተባብዐኩም ማለት እዩ ክብርና አምላክ ይሁን ኢየሱስ ክርስቶስ ጎይታ እዩ ስለዚ ዋጋ ከይከፈልካ ዝገብርከም ነገር የለን ስለዚ ኩሉ ዋጋ እዩ ስራሕ ዋጋ ከም ንኸፍለሉ ንኣምላኽ ድማ ዋጋ ንኸፍለሉ እግዚአብሔር አምላክ ይመስገን ስለዚ ኣብኡ ክትመፁ የተባብዐኩም ክብርና አምላክ ይሁን ካልእ ድማ ናይ ሰንበት ፕሮግራምና ከም ዝልሙድ ማለት እዩ ሰዓት ክንደይ ጅምር ሰዓት 10 ጎይታ ይባርክኩም እግዚአብሔር አምላክ ይመስገን ተም ቀልጢፉም ዝመጻኹም ተም ድሕርኩም ዝመጻኹም እውን ብሩኻትኩም ንስኻትኩም እግዚአብሔር አምላክ ይመስገን ስለዚ ኣብ ግዜና መጺና ዘሎ ኩሉ ክንካፈል ቃል አምላክ መዝሙር አምልኾ ኩሉ እግዚአብሔር አምላክ ይመስገን አምላክ ኣብ ኩሉ ስለ ዝርከብ ብምንታይ ከም ዝተንከፈካ እግዚአብሔር እውን ስለ ዘይትፈልጥ ኣብ ኩሉርከብ ድማ እግዚአብሔር አምላክ ይመስገን ዝልሙድ نتحساسبكم ሕጂ ናብዞም ደቅና ንሓልፍና እግዚአብሔር አምላክ ይመስገን ብድሕሪ ናብ 20 መባእን ድሕሪ ምዘመሩ ማለት እዩ እግዚአብሔር አምላክ ይመስገን سلام Thank you, Lord, for all your love and all your support. Thank you for loving this church and letting us wake up and worshiping you, Lord. Thank you for giving us a chance every day to worship you and to love you and all of that, Lord. We love you so much, Lord. You are the one and almighty. You are you are the King of all kings, Lord of all lords, and my God, my almighty God, my Father and my best friend. Thank you so much, Lord, and you're my one and only. And let us worship you and have your name and in our hearts. And I pray in Jesus' name, amen. First Peter 4:8. Love each other deeply, for love covers a multitude of sins. John 14, verse 6. Jesus is the way, the truth, and the life. Philemon 1:25. May the Lord Jesus Christ be with your spirit. John 3:16. Matthew 19:20. With God all possible.
Psalms 118, verse 4. The Lord is my the Lord is my strength, my song. He has become my salvation. Acts chapter 1, verse 7 to 9. He said to them, "It is not for you to know the times or the dates, or the Father had set his own authority, and you will receive the power. You will see power when the Holy Spirit come on you, and you will be my witnesses in Jerusalem, in all Judea and Samaria, and unto the end of the earth." Acts chapter 1, verse 7 to 9. I 4:7. Rejoice in the Lord always. Again, I say rejoice. Nehemiah 8:10. For this day is holy to the Lord, so do not be grieved, for the joy of the Lord is your strength. But as for you, continue. But as for you, continue in what you have learned and firmly believed. 2 Timothy 3:14a. Because when 41 million. God is good. Gabby here. Egg A. Erday Zukola. Amlaheyu. Bilallahu. Nina Kazanaharan Kalata. I am afraid I put my trust on you. Psalm 6, verse 3. Blessed is the one who does not walk in step with the wicked, or stand in the way that the sinners take, or sit in the company of mockers, but whose delight is in the law of the Lord, and who meditates on his law day and night. Psalms chapter 1, verse 1 to 3. God's love wouldn't leave to anybody. Romans 3:16. Destruction will not work on God's love. God is good. God is my shepherd. Itabeher haleyu, metane efere. Itabeher berhaleyu, metane efere. I see the I see the Lord speak and hear and look. God is loved.
Hi. I'll be teaching a little today for like 2 minutes. If you go to Psalms 150 verse 6, you'll see that it says, "Let everything that has breath praise the Lord, praise the Lord." So we can get a lot of meanings from that verse. But one is that you can praise the Lord for what you have, your home, your life, your food, and you must be praising the Lord with everything you have. Let everything Everything that has breath that has breath, praise the Lord. praise the Lord. Praise the Lord. Praise the Lord. Let everything Let everything that has breath that has breath, praise the Lord. praise the Lord. Praise the Lord. Praise the Lord. I praise good in the valleys. I praise on the mountains. I praise when I'm My ears down. I praise when I'm hungry. Praise when I'm surrounded. Praise is a weapon that my enemies drown. As long as I'm breathing, I got a reason to praise the Lord. Oh, my soul. Praise the Lord. Oh, my soul. I won't be quiet. My God is alive. How can I keep it inside? My God is alive. I'm gonna keep it inside me. Praise the Lord. Oh, my soul. Praise the Lord. Oh, my soul. Praise when praise when there's troubles. Praise 'cause you're in. Praise 'cause you're rose and the feet of the grave. I praise 'cause you're faithful. Praise 'cause you're true. Praise 'cause there's nobody better than you. I praise 'cause you're sovereign. Praise 'cause you're true. Praise 'cause you're rose and the feet of the grave. I praise 'cause you're faithful. Praise 'cause you're true. Praise 'cause there's nobody better than you. Praise the Lord, oh my soul. Praise the Lord, oh my soul. I won't be quiet, my God is alive. I'm gonna keep it inside me. I won't be quiet, my God is alive. I can't keep it inside me. Praise the Lord, oh my soul. Praise the Lord, oh my soul. I won't be quiet, my God is alive. I cannot keep it inside me. I won't be quiet, my God is alive. I cannot
Praise the Lord. Praise the Lord. Praise the Lord. Praise the Lord. اوكي حج ها املاخ مسجن كلنا نسي تاخن بلينا هابي بيرثداي كن بلينا اسي بكل نجر ابنتاوي بقى بتمرتو يخون بكايدو نيم قلعت سكي جبرت يكر دا جبره
تاكن زي እግዚአብሔር ተሰኪሞሎ ሶ በጣም ኢና ንሕጎስ እሰይ ባኻ ሃፒ በርዝዴይ So 1 2 3 Happy birthday to you. Happy birthday to you. Happy birthday, dear Issei. Happy birthday to you. Cha cha cha. Cha cha cha. Are you one? Are you two? Are you three? No. Are you four? No. Are you five? No. Are you 6? No. Are you 7? No. Are you 8? No. Are you 9? No. Are you 10? No. Are you 11? No. Are you 12? No. Are you 13? Yeah! We're coming home, baby. ሃሌሉያ ኢየሱስ ክርስቶስ ጌታ እዩ እግዚአብሔር አምላክ ይመስገን ካብቶም ዳግማይ ዝተወልድና ስቶም መጀመሪያ ዝተወልድ በዚሖምና እግዚአብሔር አምላክ ይመስገን ክብረና አምላክ ይሁን እግዚአብሔር አምላክ ይመስገን እስከ ክንባረኹም እግዚአብሔር አምላክ ዘመንም ክባረኽ ህይወቶም ክባረኽ ትምህርቶም ክባረኹ አብዛአቱ እግዚአብሔር አምላክ ይመስገን ርእስን በርጨራ ይኮኑ ጸለውትን በር ተጸለውት ኸይኮን እግዚአብሔር አምላክ ይመስገን ካብ ኩሉ ክፉ ነገር ድማ እግዚአብሔር ክሕልዎም ካብ እከይ ዘበለና ዓለም ዘበለ ኩሉ ሲስተም ክወግዶም እግዚአብሔር አምላክ ይመስገን ኣብ ትምህርቶም ዘበለ ጸብለል ክብሉ ኣብ ኩሉ ዘመን ህይወቶም ጸብለል ክብሉ እግዚአብሔር አምላክ ይመስገን እስከ ተረዲኩም ጸልይሎም እግዚአብሔር አምላክ ይመስገን ሃሌሉያ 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 እግዚአብሔር አምላክና ብሽም ኢየሱስ ክርስቶስ ስም ነመስግነካልና ስለዚህ ደቅና ነመስግነካልና ሰላም ዘዛብከና ወልድ ነመስግነካልና እግዚአብሔር አምላክ በጥበብ በቁመት በጸጋ ከዓቢ ኢየሱስ ክርስቶስ ስም ንጽልያልና እግዚአብሔር ዘመን ህይወትን በኢየሱስ ክርስቶስ ስም ክባረክ ይጽልያለሁ እግዚአብሔር ንዓኻ ክግዘኦ በኢየሱስ ክርስቶስ ስም ይጽልያለሁ ጸሎትን በርት ጸሎት ኸይኮን በኢየሱስ ክርስቶስ ስም ይጽልያለሁ አብዛአትወ ዘበለ ርእስን በርጨራ ኸይኮን ይጽልያለሁ በኢየሱስ ክርስቶስ ከኩሉ ካብ ክፉ ናይ ዓለም ዘይጉ ድማ ክስውሮም ይጽልያለሁ ካብ ኩሉ ከናይ ዓለም ትምህርትም ዘበለ ዝጉጉዶም ይጽልያለሁ እግዚአብሔር نعنا دم እግዚአብሔር ከመገና ከናብያም ከምንኸል ከናአለም ከምንኸል ድማ ጥበብ ዘበለክ ትበና ይጽልያለሁ እግዚአብሔር ኃይል ዘበለክ ትበና ይጽልያለሁ ቅንዓት ዘበለክ ትበና ይጽልያለሁ እግዚአብሔር ከምንተምትን ህና እንደ ዘይኮንስ ከምትን ስኻደ ለገርና ከናብያም በኢየሱስ ክርስቶስም እግዚአብሔር ትረድና ይጽልያለሁ ካብ ኩሉ ፍድግ ድማ ሰውረው ኩሉ ዝወር ዝፍላጻ ካብ ለእልዮም ይወገድ በኢየሱስ ክርስቶስም ይገንሐለሁ እግዚአብሔር ክብር ሁሉ ንዓኻ ይሁን በኢየሱስ ክርስቶስም አሜን ጌታ ይባርኩም እግዚአብሔር አምላክ ይመስገን ኢየሱስ ክርስቶስ ጌታ ነው አሜን ኢየሱስ ክርስቶስ ጌታ ለና ለማሐሳ ክብሩና አምላክ ይሁን እግዚአብሔር ወልድ ስለዘባረከና ክብሩና አምላክ ይሁን በእና ጠለይና መዘና በልና ዝመጻና ሕጂ ኻዝ በዛሕና እንደበዛሕና ዝመጻና ካለና ኣብዚ ዝተባዛሕና ወን ለእግዚአብሔር አምላክ ክብሩና አምላክ ይሁን ስለዚህ አምላክ አቢ አምላክ እግዚአብሔር አምላክ ይመስገን ለደቅና ደማና አምላክ ነመስግና እጂ እንግናይ 10 መባእኒ ያብና ኣብዚ ክጽዋይ እሞ ለ10 መባእን ጽልየልና እዩ ወይታ ነመስግነካ ኣለና በኩሉ ነገር ሰናይ ስለትገብረና ዘለኻ ክብርና ዓኻ ይኹን እግዚአብሔር ወይ ስለዝነበርና ግዜ ሁሉ ተመስገን ተባረኽ ክብርና ዓኻ አላህና ሕጂ ድማ ካብቲ ንስኻ በዓልኻ ዝባረኽካና ንቤትካ ዝኸውን ሒዝና መፂና ኣለና እሞ በዓልኻ ክትባርኹ ግቡእ ነገር ክውዕል ክትረዳእና ቶም ነዚ ዘመሓድሩ ድማ ጸጋ ከተብዝሓሎም ጽልይ ኣለኹ እግዚአብሔር ተረፈ መደባትናን ግዜናን ኩሉን ዓኻ ሃብናካ ኢየሱስ
هللويا ابن أملاك يكون حج لما أنا من تاجزي ما قال نقص كاب نقص قال نسمع له جزي حج دم أجزاء أملاك مسكن لذي أما نحاولنا نبزي كقدم يا أمه جابي رب لب زبالة دم كافلنا كبرنا أملاك يكون غير أملاكنا سكنيه ما عدا له ويتسنايو طبيعكم እግዚአብሔር አምላክ ተመስገን ይሁን ብዙሕ ዝተዳለኽዎ ትምህርቲ ሁሉ ካብ ጸሎት ጀምረ እንዳሰማዕ ኣብ መዘምራኑን ኣብቲ ኣነ ዘዳለኽዎ ከይወፁ መዝሙር ዘሚሮም ኣብ መወዳእታ ዞም ህፃውንቲ እውን ብዛዕባ እቲ ዘዳለኽዎ እዮም ክዝምሩ ሰሚዕና ትንፋስ ዘለዎ ኩሉ ንእግዚአብሔር ይመስገን ብዛዕባ ምስጋና ዘይተገበረሉ ሰብ ዋላ ሓደ የልቦን እግዚአብሔር አምላኽና ሰናዩ ቅድሚ ትኺለና በቃል ምእታዊ ሓደ ቃል ከንብብ ጸልይና ኣብ መዝሙር ዳዊት ምዕራፍ 34 አላውጽ የኸንብብ ሰለስተ ዘላ እግዚአብሔር አምላክ ተመስገን ይሁን ዳዊት ከምዚ ኢሉ ጽሒፈልና ኣሎ ንእግዚአብሔር ኩሉ ግዜ ባርኾ ውዳሲኡ ንሓዋሩ ኣብ ኣፈዩ ነፍሰይ ብእግዚአብሔር ክትሕበንያ ዑታት ዝሰሚዖም ክሕጎስዮም ንእግዚአብሔር ምሳይ ኣዕብይዎ ንስሙ ኣቢርና ልዕል ነብ እግዚአብሔር አምላክ ነመስግነካ ሰናይ አምላክ ኢኻ ተገይረልና እሞ ስቕ ኣይንበልን ካብ ንግሆ ጀሚርና እግዚአብሔር አምላኬ በህይወት ደንበርካና ስኻ ምዃንካ እንዳተኣመና የጋርና ድማ ቀላጢፍካ ናብ ዝሕብረት እዚ ክንጎይ ኃይል ዝሃብካና ጸጋ ዘብዛሕካልና ስኻ ኢኻ እሞኒ ከነመስግነካ ግዴታ ኣለና እቲ በረኸት ንዓና እዩ ኣቐዲምካ ዝፈተኽካና ኣቐዲምካ ዘፍቀርካና ኣቐዲምካ ዝባረኽካና ኣፍና ኸፊትና ንዓኻ ኸነመስግን ንዓኻ ክንባርኽ እሞኒ እግዚአብሔር አምላኼ እጅ ድማ ብጸሎት ተዛሪብካና በአምልኾን መሳና ነይርካ በዞም ህፃውንቲ እውን ተዛሪብካና እግዚአብሔር መንፈስካ ሰናዩ ዝጎደለና ዘበለ ሁሉ ከም ትምልአልና ንኣምን ህይወት እኳ ዝሃብካና ጎይታ ካልእ ግዳኽ እንደምንታይ ኣትሪፍካ ከምደይ ትህበና ዝጠራጠረሉ ወደ ሓነ ነገር የሎን በዚ ሰዓት እዚ ድማ እግዚአብሔር አምላኼ ትጸሚናዮ ዘለና ቃልካ በዚ ሰዓት እዚ ብመንፈስካ ክትዛረበን እዘን ደገ ዘለዋ የእዛና ጥራሕ ሰሚዐን ከይድርብዮ ናይ ውሽጢ እዛና ተኸፊተን ጽን ኢለን ክሰምዓኻ ወእግዚአብሔር አምላኼ ካባኻ ድኾነ ሓሳብ ሰናይ እሞኒ ሰናይ ምኽርኻ ክንሰምዕ ኣብ ውሽጥና ድማ ህይወት ኮይኑ ክንስግመሉ ክትድግፈና ጽልይ ኣለኹ በዚ ሰዓት እዚ እግዚአብሔር አምላኼ ንዓይኒ ባርያኻ እውን ደግፍ ካባይ ደይኮነ ስኻ ግን በኣይ ክትዛረብ ወእግዚአብሔር ኣበይ እቲ ቅኑዕ ዝኾነ ቃልካ ተደይ ኮይኑ ካብ ኣፈይ ናተይ ድልየት ከይወፅእ ብጌታ በኢየሱስ ክርስቶስን ብመንፈስካ ክትድግፈኒ ጽልይ ኣለኹ ሰናይ አምላኽ ኢኻ እሞኒ ሰናይ ተገብር ምዃንካ ኣሚንና ነዚ ግዜ እዚ መሊስና ንዓኻ ሕሊፍና ንህባለን በወድኻ በኢየሱስ ክርስቶስ ስም ኣሜን እግዚአብሔር አምላኽ ዝተመስገነ ይኹን ብሩኽ አምላኽ ኢና ንምልኽ ሕያው ዝኾነ አምላኽ ከምቲ ኩሉ ግዜ ንብሎ ጥዒምናዮ ኢና እግዚአብሔር ዘጠዓም እዩ እቲ ውሽጥና ዘሎ መንፈስ ቅዱስ እዩ ዝድርኸና ንእግዚአብሔር ከነመስግን እምበር ኩነታት ርኢና ስለ ዝተገበረልና ወይ ስለ ዝመልኣልና ኣብ ቁፅሪ ኣብ ስታይቲና ኣይኮነን ኣብ ካልኩሌሽን እቲና ኣይኮንና ንእግዚአብሔር እዚ ገርካለ ኢኻ እሞኒ የመስግነካ ማለትና ስለ ድኾነ ጥራሕ ግን
ንእግዚአብሔር ነመስግነካ ኣለና እንብሎ ምኽንያት ስለ እንደሊ ጥራሕ እዩ እግዚአብሔር ግን አቀዲሙ ይባሪኽና ከምቲ ኣብ ዘፍጥረት ዘንበብናዮ ንኣዳም ከይፈጠረ ከሎ ቅድም ንኣዳም ዘድልዮ ነገር እዩ ሰሪሑ ዝበዝሐ ግዜ ኣብ ምንታይ እግዚአብሔር ኣምላኽ ብቃሉ ፈጢሩ ንሰብ ዘድልዮ ነገር ክመልኣሉ ክባርኾ ብገለ ነገር ከይጎድሎ እግዚአብሔር ኣምላኽ ዝተመስገነ ይኹን ብድሕሪኡ ንኣዳም ምስ ፈጠረ ነዚ ኩሉ ዝፈጠሮ ነገር ምለኮ ግዝኣዮ ዋንኖ ኢሉ ይሂብዎ ኣነ ንስኻትኩም ድማ ዳግም ዕድል ረኺብና ብሂወት ንነብር ዘለና ነዚ ዝተገበረልና ነገር እንዳዘከርና ንእግዚአብሔር መሊስና ኸነኽብሮ መሊስና ድማ ክብሪ ክንህቦ እቲ በረኸት ንመን ይኸውን ንዓና ኣቐዲምና ተባሪኽና ኢና ግን በረኸትና ንረኽበሉ በረኸትና ነስተማቕረሉ ምስጋና ስለ ድኾነ እዩ ነዚ ዝተረድኦ ዳዊት እንታይ ኢሉ ንእግዚአብሔር ኩሉ ግዜ ባርኹ ኩሉ ግዜ ክብል ከሎ ዞም ቆልዑ እንድዘመርዎ ንጎ ይባርኽዎ ቀትሪ ይባርኽዎ ክድቅሱ ከሎ ይባርኽዎ ኩሉ ግዜ ማለት ግዜ የብሉን ማለት እዩ እዛ ክንነብረላ ዝተዋሃበትና ግዜ ንእግዚአብሔር ከነመስግንን ክንባርኽን እያ ተዋሂባህና ካልእ ስራሕ ኣይኮነን እቲ ካልእ ስራሕ ንብሎ ነገር እግዚአብሔር ነምልኸሉ መገዲ ጥራሕ ይኸውን ድኽእል ምስ ኣሕዋት ንፋቐረሉ ብሓባር ንዝምረሉ ወይ ኣብ ቤትና ክንድቅስ ክንትስእ ከለና ንእግዚአብሔር ስሙ እንዳፀዋዕና ንዕብየሉ ናይ ምስጋና መገዲ እዩ ብጸሎት ገጹ ንደልየሉ ናይ ምስጋና መገዲ እዩ እግዚአብሔር ኣምላኽ ዝተመስገነ ይኹን ኩሉ ግዜ እባርኾ ውዳሲኡ ኣያቋረፅን ማለት እዩ ኣያቋረፅን ስም ኣምላኽ ተመስገነ ይኹን ናይ ሎሚ ኣርእስተይ ብምስጋና ምንባር ትብል እዩ ኣርእስቲ ይበየ ዘለኹ ብምስጋና ምንባር ዝተዋህበና ሂወት ንእግዚአብሔር እንዳመስገና ክንነብር ካልእ ኣይኮነን ብምስጋና ክንነብር ዝጎደለና ነገር እኳ ኣሎ ኢልና እንተሓሰብና ከምቲ ቃሉ ዝብለና ዘድልየኩም ዘበለ ብልማኑን ብምስጋናን ኣብ ኣምላኽ ይፈለጥ እምበር ብገለ እኳ ጨነቁ ክንጭነቕ ኣይኮነን እግዚአብሔር ፈጢርና ግን ከነመስግኖ ስም ኣምላኽ ዝተመስገነ ይኹን ስለዚ ምስጋና መግለፂ ሓጎስ ወይ ምንጭ ሓጎስ ጥራሕ ደይኮነ ሂወትና ብራና ወይ ቅዲ ናይ ሂወትና ስለ ዝኾነ እዩ ቅዲ ናይ ሂወትና እግዚአብሔር ኣምላኽ ዝተመስገነ ይኹን እዚ ስለ ዝኾነ ድማ ሓይሊ ንረክብ ከነመስግን ከለና ሓይሊ ንረክብ ኣብ ቅድሜና ብዙሕ ፀበባ ክህልወና ክእል እዩ ግን ነቲ ፀበባ ከይኮንና ክንጥምት ዘለና ነቲ ፀበባ ክንሳገረሉ ንኽእል ዓቕሚ ኣብ ውሽጥና ከም ዘሎ እንእመነሉ መገዲ እቲ ሓይልና ንፈልጠሉ መገዲ እዩ ንእግዚአብሔር ከነመስግን ከለና ስም እግዚአብሔር ዝተባረኸ ይኹን ስለዚ ምስጋና እንታይ እዩ ናይ ሂወትና ቅዲ ናይ ሂወትና መገዲ እዩ ብምስጋና ሓይሊ ንረክብ ብምስጋና ፀላኢ ይሓፍር ብምስጋና እትገጢምና ንብሎ ነገር ኩሉ ክንሳገሩ ዓቕሚ ንረክብ ማለት ምንጭ ሓይልና እዩ እግዚአብሔር ኣምላኽ ዝተመስገነ ይኹን ስለዚ መግለፂ እምነትና እውን እዩ ብሓደ ነገር ክትኣምን ከለኻ ኢኻ ሙሉእ ብሙሉእ ኣፍካ መሊእካ ትዛረበሉ ንጎተስየ ስራሕ ክኸይደ ትብለሉ ነገር ናሃካ መደብ ስለ ድኾነ እዩ ክትዛረብ ዝገብረካ ግን እግዚአብሔር ከምቲ ትስእ ሓይሊ ከም ትሃበካ ኣብ እግዚአብሔር ተወኪልካ ክኸውን ከሎ እዩ እምበር ኣብ ርእስኻ ትወከል እንድሕር ኮይንካ ምስ ደቀስካ ደይ ትትስኣሉ መንገዲ ከም ዘለውን ትፈልጥ ኢኻ ማለት እዩ ብሂወት ከለና ንእግዚአብሔር ከነመስግኖ እግዚአብሔር ኣምላኽ ይደልየና ስለዚ እምነት ብደይ ምስጋና ጎደሎ እዩ ንእግዚአብሔር ንኣምን ኢና ንብል እንድሕር ኮይና ነቲ እምነት ዝሃበና ምንጭ እምነትና ድኾነ እግዚአብሔር ኩሉ ሳዕ ከነመስግኖ ይግባአና ኣብ መዓልቲ ድማ እምነት እንዳተወሰኸና ይኸይድ እምነት እንደ ዓበየ ዝኸይድ ነገር ስለ ድኾነ ቃል ኣምላኽ ኣብ ቆሎሴ ከምዚ ይብል ኣብኡ ተሰሪትኩምን ተሃኒፅኩምን ኣመን ኣብ ክርስቶስ ማለት እዩ ኣብቲ ሂወት ዝሃበና ኣብኡ ተሰሪትኩምን ተሃኒፅኩምን ብምስጋና መሊእኩም ከምቲ ተመሃርኩም መኾንኩም ብእምነት ጽንዑ ይብለና ቆሎሴ 2:7 ኣንቢብያ ኣለኹ ኣብኡ ተሰሪትኩም
ኣብ ክርስቶስ እንድሕር ኮይኑ እቲ መሰረትና ደነቃንቕ ነገር ይብልናን ክርስቶስ ኩሉ ነገር ኣብ መስቀል ወዲእዎ እዩ ዝብል እምነትና ኣብኡ እንድሕር ንስራት ኮይና ኣብኡ እንድሕር ንፅጋዕ ኮይና ኣብኡ እንድሕር ንምዕቆብ ኮይና እዩ እቲ እምነት ኣብ ውሽጥና ሓይሊ ዝረክብ ኣመንኩሞ ተዛረብኩ ይብል ወሩ ቃል ኣምላኽ ነቲ ዝኣመናዮ ነገር ብምስጋና ኢና መብዛሕትኡ ግዜ ክንምስክረሉ ክንዛረበሉ ሓይሊ ክንረክበሉ ዘኽእለና እግዚአብሔር አምላክ ዝተመስገነ ይሁን ስለዚ እምነት ብደይ ምስጋና ጎዶልያ ንዕዘምዝም እንድሕር ኮይና ነጉረምርም እንድሕር ኮይና እምነትና እንዳዝሓለት እያ ትኸይድ እንዳጎደለት እያ ትኸይድ ስም እግዚአብሔር ዝተመስገነ ይሁን ምስጋና ናብ ሰለስተ ነገር ይትንክፍ ነዚህን ጠቂስና ክንከይዲና ሰለስተ ነገር ከነመስግን ከለና ንትንክፉ ነገር አሉ እቲ ቀዳማይ ንእግዚአብሔር እዩ ዝትንክፍ ከነመስግን ከለና ንመኒና ነመስግን ኣቐናና እንታይ እዩ እቲ ኣብ ዒንትና ንሪኦ ነገር ጥራሕ ርኢና ዲና ንእግዚአብሔር ነመስግን ወይስ ከሎ ገና ኢና ነመስግን ንእግዚአብሔር እግዚአብሔር ምዃኑ ኢና ንእመነሉ ደለና ማለት እዩ እግዚአብሔር ኩሉ ከኣሊ ምዃኑ ኢና ንእመን ደለና ኣብ እግዚአብሔር ኩሉ ነገር ከም ደሎ ኣሚንና ኢና ብዓይንና ንርአዮ ኣይንርአዮ በዘይገድስ ደበና የለን ማይ እውን ጥብ ዝብል ነገር የለን ግን እግዚአብሔር ኩሉ ነቲ ጎዳጉድና ክመልኦ ከም ድኽእል ኣሚንና እቲ ፀገምና ይኮንና ንጥምት ግን እግዚአብሔር ከኣሊነቱ ዓቢ ምዃኑ ድጨንቆ ነገር ኣሎ ዶ ይብል ቃል ኣምላኽ ንእግዚአብሔር ድጨንቆ ነገር ከም ደየሎ ክንእመን ከለና ንእግዚአብሔር ኣብቲ ሓሳብና ስፍራ ንህቦ ኣለና ማለት እቲ ናተይ ሓሳብ ከይኮነስ ናካ ሓሳብ ይወንነኒ ኢና ንብሎ ዘለና እግዚአብሔር እስኻ ኩሉ ትኽእል ኢኻ ምእታወይ ምውፃኢ ኩሉ ካባኻ ኮይንለይ ኢልና ንእመነሉ ቃላት ንረክብ እግዚአብሔር ኣባና ክገዝእ ንዓና ክውንነና ኣብቲ ሓሳቡ ኣብቲ ምኽሩ ከእትወና ንርእስና ከነጣጣሓሉ ዝኽእለሉ መገዲ እንታይ እዩ ቅድም ንእግዚአብሔር ከነመስግን ከለና ዳዊት ኣብ 51 ከምዚ ዝብል ቃል ኣሎ ኩላህና ከም ንፈልጦ ዳዊት ንምስጋና ዝተፈጥረ እዩ ዝመስለኒ ገና ኮተት ይኸሎ ኣባጊዕ እንዳሓለዎ ንእግዚአብሔር እዩ ዘመስግን እቲ ክገጥሞ ዝኽእል ኣንበሳን ድብን ኣይኮነን ዝፈርሕ ግን እግዚአብሔር ምስኡ ከም ዘሎ እንዳተኣመነ እንዳመስገነ ኣብ በረኻ ዝወፅእ ነይሩ ኣብ 51 ከምዚ ዝብል ቃል ኣሎ ቅዲ 17 መስዋዕቲ ኣምላኽ ክቡር መንፈስ እዩ ስቡር መንፈስ እዩ ሶሪ መስዋዕቲ ኣምላኽ ስቡር መንፈስ እዩ ወኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ እብል ዳዊት ምንም ከይነበሩ ከሎ ገና ህፃን ከሎ ኮተቴ ከሎ ንእግዚአብሔር ዝህቦ ካልእ ነገር ከም ደየሎ ይፈልጥ እዩ ግን ትሕት ኢሉ ንእግዚአብሔር መንፈሱ ሰይሩ ኣብ ትሕቲ እግዚአብሔር ክወድቕ ንእግዚአብሔር ከመስግን ዝገበሮ ነገር እንታይ እዩ ትሕትና ስለ ዝነበሩ እዩ ስቡር መንፈስ ስለ ዝነበሩ እዩ ትዕቢት ኣይነበሮን ኣብ መወዳእታን ኣብ ንግስና ምስ ተቐመጠውን እዚ ትሕትና ንዳዊት ኣይጎደሎን እዚ ትሕትና ንዳዊት ኣይጎደሎን ንእግዚአብሔር ምምስጋን ናይ ዳዊት ቀዳማይ ስራሕ እዩ ነይሩ ቀዳማይ ስርሑ ታቦት ይቕበሉ ከለው ዝገበሩ ኩላህና ንዝክሮ ኢና ሰበይቱ ክሳብ ትንዕቆ ብለና ክዳውንቱ ደርቢዩ ከም ጽሉል ተሰሪሑ ንታቦት እግዚአብሔር ከም ዕቡድ ኮይኑ የመስግን ነይሩ ክሳብ ክንድዚ ንእግዚአብሔር ትሕትንኡ ዘርአየ ንጉስ እዩ ነዚ እግዚአብሔር ኣምላኽ ባዕሉ ዝመስከረሉ ከም ልበይ ዋው ከም ልበይ ዝብል ቃል ዝረኸበ ካብ እግዚአብሔር ኣምላኽ ዝተመስገነ እዩ ስለዚ ከነመስግን ከለና ንእግዚአብሔር ኢና ነትንክፎ ዘለና ፀገማትና ወላ ነገርናዮ ዝፈልጥ እግዚአብሔር ኣምላኽ ከይተፈልጠና እቲ መዕንቀፍ ክኾነና ዝፈታተነና ዝነበረ
ከይተፈለጠና ካባና ከአል ንሪኦ ካባና ክርሕቕ ንሪኦ እግዚአብሔር ኣምላኽ ዝተመስገነ ይኹን ስለዚ ንእግዚአብሔር ምምስጋን ቀዳማይ ነገር ኣብ ህይወትና ቀዳማይ ነገር ክንገብሮ ናተይ ናታትኩምን ስራሕ ክኸውን ናይ ምስጋና ህይወት ክህልወና እግዚአብሔር ኣምላኽ ዝተመስገነ ይኹን ተኻልኣይ ዝተንከፍ ካልእ ደንበ እንታይ እዩ ጸላይ እዩ ሰይጣን ከነመስግን ኣይደልየናን እዩ ወዶ ከነመስግን ኣይደለና ንጎ ክንትስእ ከለና ወይ ሕማም ርእሲ ምሳና ትስእ ወይ ድኻም ምሳና ይትስእ ክንዲ ተሲእና ንእግዚአብሔር ተመስገን ንብሎ እንታይ ደኣሉ ናይ ሎም ሕማም ርእሲ እንታይ ደኣሉ ድኻም ድስምዓኒ እንታይ ደኣሉ ዝንዝ እንድኸውን ደሎ ኣብ ንብል ምኽንያት ክንኣቱ መጻወዲ ኣዳልዩ ድጽበየና ደሎ ንሕና ደቂስና ንኽንትስእ ዝገብረና ናይ እግዚአብሔር ሓለዋ ግን ኩሉ ግዜ ምሳና ኣሎ እግዚአብሔር ኣምላኽ ዝተመስገነ ይሁን እቲ ዘይድቅስ ዘይታኽስ ናይ እግዚአብሔር ሓይሊ ኩሉ ግዜ ምሳና እዩ እግዚአብሔር ኣምላኽ ዝተመስገነ ይሁን ስለዚ ጸላኢ ከይነመስገን እዩ ዝደልየና ብክልተ ነገር እዩ ግን ከይነመስገን ዝደልየና ብኽፉእ ነገር ጥራሕ ኣይኮነን ብጣዕሚ ዝዓለም እዚኣ ብሓልዮት ድመስል ነገር ብምቾት ብብዙሕ ነገር ክፈታተነና ክእል እዩ ንጎ ተሲህና ክንድነመስግን ንጎ ባሕ ዘብለልና ነገር ኣብ ቅድሜና ክዳልወልና ክእል እዩ ናብ ስራሕ ክንከይድ ከለና መስጊና ቅድሚ ስራሕ ምጅማርና ኣብ ስራሕ ሽልማት ከዳልወና ክእል እዩ ምናልባት ገንዘብ ኣድሊልና ብድኾነሉ እዋን ዘይተሓስበሎ ተሪን ከዳልወልና ክእል እዩ ጣዕሚ ናይ ዝዓለም እዚኣ ካልእ ዝኸፍአ ጎኑ እዩ ካብ ኣምላኽ ክፈልየካ ሰይጣን ከዳልወልካ ዝኽእል መገዲ ኣይትባረኹ ማለት ኣይኮንኩን ኣብዚ ዓለም እዚኣ ክንነብር ከለና ዘድልየና ዘበለ ኣምላኽ ባዕሉ ኣቐዲሙ ክባርኸና እዩ ባሪኽና እውን እዩ ግን ዘድልየና እዩ ዝብል እግዚአብሔር ኣምላኽ ምክንያቱም ክንከይድ ከለና ጥራሕ ሂድና ከም ድመፃና ጥራሕ ሂድና ይኽንከይድ ሒዝናዮ ንኸይድ ናብ ሰማይ ዋላ ሓደ ነገር የለን ዋላ እዚ ስጋ ካብ ንውለድ ጀሚርና እንዳተኸናኸድና ስጋ ኣብዚ ደብፃሕናዮ ስጋ ኣብ ዘመን እርጋና እንዳደኸመ ድኸይድ ስጋ ገዲፍናዮ ከም ንኸይድ ኩላህና ክስቆረና ኣለዎ ስለዚ ጸላኢ ብብዙሕ መገዲ ክፈታተነና ከም ዝኽእል መዕንቀፊ ክዳልወልና ከም ዝኽእል ኩሉ ሳዕ ብመንፈስ ኣምላኽ ክንነቅዕ እግዚአብሔር ኣምላኽ ይደልየና ስለዚ ተቐዳማይ ናብ እግዚአብሔር መንፈስ ዘእትወና ነገር ምስጋና እዩ ምስጋና እዩ ሳልሳይ ንስጋ እዩ ዝሃንጽ ምስጋና ከነመስግን ከለና እግዚአብሔር ኣምላኽ ንዓና ይድሃንጸና ንዓና ይድሃንጸና ቀዳማይ ነገር ንእግዚአብሔር ኣነ ደው ኢለ ከመስግን ከለኹ በይነይ እንድሕር ኮይነ ምናልባት እቲ ውሽጠይ ድስራሕ መንፈሰይ ድስራሕ ስጋን ነብስን ክግዛእ እየ ዝገብሮ ምስ ኣሕዋት ድማ ከመስግን ከለኹ እቲ ኣባይ ደላ ንእሽተይ ናይ ምስጋና ቃላት ኣብ ኩሉ ዘርኢ ኮይና ንሕዋት ትጽግን ንሕዋት ተበርትዕ ኣብቲ ዝደኸሙሉ ናይ እግዚአብሔር መንፈስ ከዓይ ዕድል ረኽቡ ስለዚ ምስጋና ንርስኻን ንማሕበረን ንርስኻን ንሕዋትን እትሃንጸሉ መገዲ ይትረፍዶ ብጎይታ ንዘለና ንዓይ ንዓኻትኩምን ብጎይታ ዝደሓና ከነመስግን ይትረፍሲ ንሕና ከነመስግን ኣባና ደሎ ናይ እግዚአብሔር ምስጋና ካብ ኣፍና ክወፅእ ከሎ ንጎይታ ደይፈልጡ ሰባት ከይተረፉ እንታይ እዮም ትኾኑ ይስርሑ መንፈሶም ይትንከፍ ኣብ ውሽጦም ናይ እምነት መንፈስ ይትከል እንታይ ረኺቦም እዮም ገለ ደይብሎም ዋላ ክዳኖም እኳ ረሳሕ ከሎ ዝበልዕዎ እኹል ደይብሎም ግን ሕጉሳት ኮይኖም ንእግዚአብሔር ዘመስግንሉ እንታይ ረኺቦም ዝብል ሕቶ ኣብ ውሽጦም ከነቐምጠሎም ንኽእል እግዚአብሔር ኣምላኽ ዝተመስገነ ይኹን ስለዚ ምስጋና ዝትንክፍ ሰለስተ ኣገደስቲ ነገራት ብዙሕ ነገር ክትንክፍ ይኽእል ግን ኣውራ ኢለ ድሓስክወን ዘን ሰለስተ ነገራት ኣሉ እግዚአብሔር ኣምላኽ ዝተመስገነ ይኹን ኣምላኽ ኢና ቀዳማይ ነገር ክብሪ ንህቦ ክቡር ስለ ድኾነ ነቲ ስሙ ነዕብዮ ምክንያቱም ዓብይ ኢኻ ተበልናዮ ናህና ቃላት ንእግዚአብሔር ድውስኸሉ ነገር የለን ግን ንሕና ኢና ንጥቀም ንእግዚአብሔር ከነመስግን ከለና እቲ እግዚአብሔር ኣቐዲሙ ዝባረኸና በረኸት ንሪእየሉ ንረኽበሉ ነጠዓዕመሉ
መገዲና ንርእስና ነዳሉ ደለና እግዚአብሔር ኣብቲ ጸገምና ከኣቱ ኢና ኣፍ ደገ ንኸፍት ደለና ልብና እቲ ተሪር ልብና እንዳሰይርና ናብ እግዚአብሔር ክንመጽእ ከለና እግዚአብሔር ኣምላኽ ዝተመስገነ ይኹን ብኻልእ ወገን እንድሕር ርኢናዮ ኸ ደይም ምስጋና ክልተ ዓበይቲ ጸገማት ከምጽኣልና ይኽእል እዩ ብደይም ምስጋና ስቕ ምባልና ጥራሕ ምጉርምራም ኣብ ኣምላኽ እንድሕር ንጅምር ኮይና ደይም ምስጋና ጸገም ኣለዎ ሳዕቤኑ እንታይ እዩ ኣብ ክልተ ጥቕልል ተበልክዎ ሓይሽል እየ ቀዳማይ ብእግዚአብሔር ንርአዮ እንድሕር ደይነ መስግን ኮይና እግዚአብሔር በኣና ኣይሕጎስን እዩ እግዚአብሔር በኣና ኣይሕጎስን እዩ ኣፋልጦ ክንህቦለና ህይወት ዝሃበና ህይወት ምስተረፉ ዝሃበና እግዚአብሔር ኣምላኽ በዓሉ ክነሱስ ሰብ ኮይኑ ካብ ሰማይ ወሪዱ ናቴናታትኩምን ሓጢአት ተሰኪሙ ኣብ መስቀል እዚ ኩሉ ዋጋ ከፊሉ ኣሚንና ካይልና ተቀቢልናዮስ ደይነ መስገኑ እንድሕር ኮይና በኣና እግዚአብሔር ኣይሕጎስን እዩ እግዚአብሔር በኣና ኣይሕጎስን እዩ ስለዚ ኩሉ ግዜ ነገራት ከይርአና ንእግዚአብሔር ከነመስግኖ ከለና እቲ ዝርአ ነገር ተኸበደና እንዳፎኸሰ ዘጸገመና ዘበለ መገዲ እንዳረኸበ እቲ ደይረአናዮ በረኸት ድማ እንዳተረአየና እንዳተገልጸልና ኸይድ እግዚአብሔር ኣምላኽ ዝተመስገነ ይኹን ካልኣይ ኢለ ድሓስክዎ ኣንጻር እዩ ንእግዚአብሔር ደይነ መስገን እንድሕር ኮይና ክልተ ደንበ እዩ ደሎ እቲ ካልእ ደንበ ናይ ጸላኢ እዩ ናይ ሰይጣን ደንበ እዩ ንዑ ኢና ንሕጉስ ዘለና ማለት እዩ ይረድኣና ኣይረድኣና ጸላኢ ዕድል ረክብ ኣብ ህይወትና ኣፍ ደገ ንኸፍተሉ ኣለና ማለት እዩ ጽቡቕ እንዳተሰማዓና ጽቡቕ እንዳተፈለጠና ንእግዚአብሔር ደይነ መስገን እንድሕር ኮይና ናብ ደንበ ጸላኢ ዕድል ንረኽበሉ ኣለና ንህቦ ኣለና ማለት ኣብ ውሽጥና ሓደ ነገር ክፍጠር ይኽእል እዩ ውሕጅ ክወስድ ከሎ እንዳስሓቐ ይበሃል ክትሪኦ ከለኻ መጀመርያ እግርኻ ክትእትዎ ከለኻ ብዙሕ ፍርሂ ኣይህልወካን እዩ ግን ጥጥዑም እንዳመሰለካ ናብ ማእከል ክትኣትው ከለኻ መናዳደይ ትሕንብስ እንድሕር ኮይንካ ሒዘካ ክኸይድ እዩ ካብ እግዚአብሔር ክፈልየካ ዝደሊ ጸላዮም በዚ እዩ ሕማቕ ነገር ኣይኮነን ኣብ ርእስኻ ክገጥመካ ዝገብር ደሓን ኣለኹ እንዳበልካ ግን ካብ ደሓን ትወፅእ ጽቡቕ ኣለኹ እንዳበልካ ካብ ጽቡቕ ፈልየካ ድሓራይ ንኽትምለስ ብዙሕ ዋጋ ይኽፍለካ እዩ እግዚአብሔር ኣምላኽ ንዓይ ይደግፍ ንዓኻትኩም ይደግፍ ምክንያቱም እቲ ደይድቅስ ደይታኸስ እግዚአብሔር መንፈስ ኣባይ ናባኻትኩም እዩ ዘሎ ከነመስግኖ ከለና ንእግዚአብሔር መሊስና ኢና ኣባና ሓይሊ ክረክብ ነፍቅደሉ ዘለና ዓማጺ ይኮነን እግዚአብሔር ኣምላኽ ይትረፍዶ ኣመስግነኒ ኢሉ ብሓይሊ ክውስሕበና ይትረፍሲ ነታ ህይወትና እውን ሓላፍነት ክንወስድ ንዓና ዕድል ዝሃበና እግዚአብሔር ባዕሉ እዩ ኩሉ ነገር ምስ ፈጸመ በኣይ እመኑ ኢሉና በኣይ ዝኣምን ዋላ እንተሞተ ብህይወት ክነብር እዩ ከምኡ ደይኮነን ኢየሱስ ክርስቶስ ዝበለ እመኑ ፍቓድና እዩ ዝደሊ ጊዜ ኣለካ እቲ ጊዜ ሕጂ እዩ እቲ ጊዜ ሕጂ እዩ ዘለኪ ሕጂ ኣሚንና ንእግዚአብሔር ነቲ ቃሉን ክንቅበሎን ከነመስግኖን ተደይክኢልና ጽባሕ ምናልባት ንጣዓሰሉ ጊዜ ብጣዓሳ ደይንምለሰሉ ጊዜ ክመፀና ስለ ድኽእል እግዚአብሔር ኣምላኽ ዝተመስገነ ይኹን ብኻልእ አንጻር ክንሪኦ ከለና ድማ እግዚአብሔር ኣምላኽ በይኑ ክምለኽ ዘለዎ ኣምላኽ እዩ ኣብቲ መዛሙርና ክንዝምሮ ደውዓልና ንዑ እዩ በይኑ ኣምላኽ እዩ እግዚአብሔር በይንኻ ኢኻ እንዲና ኢልና እዩ ኩሉ ኸኣሊ ክመስገን ክምለኽ ዘለዎ እግዚአብሔር ኣነ ቀና ኣምላኽ ኢሉ ኣነ ቀና ኣምላኽ እንተርፎ ንዓይ ንኻልእ ሰብ ከተመስግን ንኻልእ ጣዖት ንኻልእ ኣምላኽ ከተመስግን ኣይደልን እዩ ዝብል ኣሎ ቀና እንድሕር ኮይኑ ናብ ካልእ ክንጥምታ ይድልየልናንን ማለት እዩ ነዚ ቀና ዝኾነ እግዚአብሔር ኣምላኽ ምስጋና ከነቕርበሉ ከነኽብሮ ልዕል ከነብሎ እቲ ክቡር ዝኾነ ስሙ ደጊምና ከነኽብሮ እቲ በረኸት ንዓና እዩ እቲ በረኸት ንዓይን ንዓኻትኩምን እዩ
ብምስጋና ምንባር በረኸት እዩ እዚ ገርካለይ እዚ ኣይገበርካለይ እንዳበልና በረኸትና ፀብፂብና ከነመስገን ቀሊል ክኸውን ይኽእል እዩ ብዙሕ ግዜ ድኸብደና ነገር እንታይ እዩ ሕማቕ ነገር ክገጥመና ከሎ ምናዳ ገለ ነገር ጎዲልልና ኢልና ንሓስብ እንድሕር ኮይና እቲ ዝተገብረልና ነገር እንዳረሳዕናዮ ኢና ንኸይድ ኣብቲ ምዝካር ማለት ምክንያቱም ሰብ ረሳዕ እዩ ደይረስዕ እግዚኣብሔር ኣምላኽ ጥራሕ እዩ ዝተገበረልና ነገር ደይንርስዕ ተንኸውን ፀብፂብና እውን ኣይምወዳእናዮን ንርስዕ ስለ ድኾና ኢና ሓደ ክልተ ኢልና ወላ ተፈቐርናዮ ኣይንውድኦን ኢና ንሞኒ ኣብ ኩነታት እንድሕር ንውከል ኮይና ኣብ ኩነታት ኣብቲ ዘጋጠመና ሕማቕ ነገር ኣብ ሕማም ይኹን ኣብ መከራ ይኹን ኣብ ፀበባ ይኹን ኣብኡ ጥራሕ ንጥመት እንድሕር ኮይና እቲ በረኸትና ክንፅብፅብ ዕድል ኣይንረክብን ኢና ነዚኡ ኣብ ሕማቕ ኩነታት ከለና ነዚ ኩነታት በዲህና ንእግዚኣብሔር ከነመስግን ዓብዪ ዓቕሚ የድልየና እዚ ውሳኔ እዩ ድማ እግዚኣብሔር ዝደሊ ነዚ ውሳኔ ካባይን ካባኻትኩም ዝደሊ ክኾነልና ከሎሞ ሰብ ኩሉ ከመስግን ይኽእል እዩ ንሓደ ሰብ ገለ ክትገብረሉ ከለኻ የመስግነካ እዩ ወዶ እትረፍዶ ንእግዚኣብሔር ኣብቲ ጎደለኻ ሰብ ክምልኣልካ ከሎ ታንኪዩ ትብሎ የመስግነካ እየ ትብሎ ኣፋልጦ ትህቦ እግዚአብሔር ግን ኩሉ ነገር አቀድሙ ይገሪልና አቀድሙ ይባርክና እቲ ዝጎድለና ዘበለ ንሕና አይና ጎደሎ ከም ዝኾነ ንጥመት ወደለና እንበረ እግዚአብሔር ግን አቀድሙ ባርክና እዩ አቀድሙ ነቲ ጎድለትና ሸፊንዎ እዩ ከነመስግን ከለና እዩ ኩነታት እንዳተቀየረ ደኸይድ ከነመስግን ከለና እዩ በረከትና እንዳተቀበልና እንዳበልዓና ንኸይድ ነጣዓእሞ ስለዚ ኣብ መከራ ኣብ ፀበባ ኣብ ጭንቂ ኣብ ሕሱም ቃንዛ بديك عن إجزابير كتمسجن مخال تسجّهت ليك ناي إجزابير تسجّه زي تسجّازي أباينا بخاتكم مني بزح نزي تسجّازي خنصم كل ساعة نحنا تحتي لنا قويتاب أبانا لعلي لوخ الرأي نحنا أبتدريو دلنا أبتزقت منا دلو تشنك خيكون خنتمت لعلة تشنك حيال دخونه كابت مكرا خوصعنا دخل كاب حزن كوصعنا دخل كاب حمام كفوسنا زخل حيال دخونه منفس اباينا باخاتكم من الله كم دا يكون ان يسوع كريستوس دصانا نعم قدم مخادو اجوخم زبلهم قدم مخادو دصانا نعم منفس እግዚአብሔር አምላክ አቦ ከሰደልኩም ክልከልኩም ክልምነልኩም እታነ ዝነገርኩኩም ዝመሃርኩኩም ኩሉ ከዘክረኩም ከመ ዳ ይኮነ እንድብለን ደጸናንዕ መንፈስ ኣለና ኣነ ንሕዋት ኣነ ንስኻትኩም ነዚ መንፈስ እዚ ኣፋልጦ ክነቦ ከለና ከነመስግኖ ከነዕብዮ ከለና እዩ ኣባና ሓይሊ ረኺቡ ክሰርሕ ዝኽእል ሓይሊ ረኺቡ ክሰርሕ ዝኽእል ኢየሱስ ክርስቶስ ጎይታ እዩ ኣብዚ ጎደለና ኣይነጥምትን እግዚአብሔር መንፈስ እዩ بمنفسن بحقن كل جزء بملخ سدلي أملا بمنفسن بحقن تتحكي وش تنازلنا إجابير قاليو ويتايو أمين ناس تقبلنا يو قاليو بحقي أمين نادينا تقبلنا يو سجانا كل ساعة أبز عالمي تمت سجانا نفسنا ما جنقتيا كانت ما بتدرق نجر سينس نجبرو نجر بتدسمعنا نجر نبلويو يتأمتونا كابو حلف يلوجن منفسنا ناب إجزابير منفس الطابق مس إجزابير منفس كلجب عدل اندهابنا ناب إجزابير نتأمت اندحر كوينا وشتنا خبرت عيوان بمنفس كوينا إجزابير كان مسكنه داويت نزي سلاس تردايو إجزابير كل جزء عبارة وداسيو فيو نحاورو أبقى فيو እግዚአብሔር አምላክ ተመስገነ ይሁን ዘላለም ፍቅሩ ዘፍቀረና እግዚአብሔር ሰናይ አምላክ ዘን ሒደት ዓመታት ናይ ድንኳን ዘመን ብልወን ኣብዛ ዓለም እዚኣ ኣነ ንስኻትኩምን ፈቂድና ንውድአን ዓመት ተዋሂበና ደሎ ከምዚ ዓንቶ የሰይ 13 ዓመት መሊእዎ ንብሎ ናይ 13 ዓመት ቆልዑ ኮይኖም ይኽብሩ ድሓኒ ንሕና እውን ከነኽብር ኢና እንደዛ ዓመት ዝሃበና እግዚአብሔር አምላክ ስሙ ይባረክ ግን ሓደ ነገር ክትፈልጡ ደሊ እግዚአብሔር ካብቲ ዝሃበና ናይዛ ምድሪ እዚኣ ናብራ
እንዳጉደልና ድመጻና አለን ዓመታትን እንደምንታይ ዝኸውን ዕድመ ንእግዚአብሔር አኽቢርና ሓሊፍና ጽባሕ ንጎ ክንከይዲና ጽባሕ ንጎ ናብ ጎይታ ክንከይዲና ከምቲ ክንጽሊ ከለና እንተርከብኩስ ምጽአት ጎይታ ትንሣኤ ጎይታ ዲሉ ወይ ጎይታ ቀዲሙ መጽእ ኸውን ወይ ንሕና ድማ ብርግጽ ንፈልጥ ኢና ናብ ጎይታ ክንከይዲና ነዚ ኢና ንኣነ ንስኻትኩም ንኣምን እታ ንኸደላ መዓልቲ ስለ ደይንፈልጣ ሞት ከም ሰራቂ ዝመጸላ ግዜ ኣይትፈልጡን ይትብለና ሞት ናይ ዝስጋዚ ማለት እዩ ብህይወት ከለና ንእግዚአብሔር ነቲ ዝግብኦ ክብሪ ክንህቦ ነቲ ዝግብኦ ኣምልኾ ምስጋና ክንህቦ እግዚአብሔር ይጽበየና እዩ ናይ ምስጋና ህይወት ክህልወና ስለዚህ ከነኽብሮ ይግባአና ኢየሱስ ክርስቶስ ቅድሚ ናብ ሞት ምኻዱ ወይ ቅድሚ ካብ ሐዋርያት ምፍላዩ ኣብ ዮሐንስ 14 ከም ዝድብል ቃል ንሐዋርያት ነጊርዎም ያቱም ብዙሕ ክርበሹ ይርኦም ነሩ ይጭነቁ ይርኦም ነሩ ልብኹም አይረበሽ ኢሉ ልብኹም አይረበሽ በአምላኽ እመኑ በአይውን እመኑ ክብሎም ከሎ ከም ሰብ ምሳታቶም ይዘሎ አምላኽ እዩ አይትረበሹ በአምላኽ እመኑ በአይውን እመኑ እቲ ኣነ ዝብለኩም ዘለኹ ሓቂ እዩ ዝብሎም ዘሎ ከም ሰብ ድማ ሳቶም ንኣምላኽ ዝኽዛረብ ከሎ ከም ኣምላኽ ከይኮነስ ከም ሰብ ክርእይዎ ከሎ ክሰምዕዎ ከሎ ወይታ እንታይ ኢኻ ትብል ዘለኻ ካባኹም ክፍለየ እኮ ኢኻ ትብለና ዘለኻ እኸይድ ኣለኹ እኮ ኢኻ ትብለና ዘለኻ እስኻ እንድሕር ደይሃሊኻስ ባሕ እኮ ክንብል ኢና ዝብል ፍርሂ እዩ ኣብ ውሽጦም ዘሎ ጭንቀት እዩ ኣብ ውሽጦም ዘሎ ተቢዖም ዳ ኣይሓተትዎን እምበረ ወይታ ትላገጽ ዲኻ ዘለኻ ምበልዎ ውርድ ኢሉ ድማ እንታይ ኢልዎም ኣነ ነቦ ክልምኖ እዩ ድፍረት እዩ ዝህቦም ዘሎ ኣነ ነቦ ክልምኖ እዩ ንሱ ድማ ንዘለዓለም ንክንደይ ግዜ ኢሉ ንዘለዓለም መሳኹም ዝነብር ካልእ መጸናንዒ ክህበኩም እዩ ኢየሱስ ክርስቶስ ጎይታ እዩ ንዘለዓለም ነዛ ኣብዛ ምድሪ ዝነብሩ ለሒደት ዓመታት ኣይኮኑን ጎይታ ዝነገሮም ዘሎ እሳቶም ምናልባት ሞት ኣሎ ሰብ በቲ እዋን እቲ ምናልባት 70-80 ክኸውን ይኽእል ወይ 120 ክኸውን ይኽእል ኣብዛ ምድሪ እዚኣ ክነብሩ ከለው ንዝነብሩላ ግዜ ጎይታ ምስኦም ከሎ ከን3 ዓመትን ገለመለን ዝረኣይዎ ጽቡቕ ነገር ሰናይ ነገር ካብ ኣምላኽ ካብ ጎይታ እቲ ዝረኣይዎ ተኣምራት እቲ ዝሰምዖ ዝነበሩ ቃል ኣምላኽ ንህይወቶም ዝቕይር ዝነበረ ብሓንሳብ ደው ዝብል መሲልዎም ነሩ ኢየሱስ ክርስቶስ ጎይታ እዩ እንዳጸናንዐ ቀስ እንዳበለ የዳልዎም ነሩ ቀስ እንዳበለ የዳልዎም ነሩ ውርድ ኢሉ እማ እንታይ ይብል ኣባይ ሰላም ምእንቲ ክትረኽቡ ኢየሱስ ክርስቶስ ጎይታ ሰላምና ኢየሱስ እዩ ኣባይ ሰላም ምእንቲ ክትረኽቡ ነዚ ነገርኩኹም ኣባይ ሰላም ምእንቲ ክትረኽቡ ነዚ ነገርኩኹም ኣብ ዓለም ፀበባ ኣለኩም ግናኸ ኣጆኹም ነቲ ፀበባ ጥራሕ ኣይኮነን ንዓለም ኣነ ስዒረያ ኢልዎ ንዓለም ኣነ ስዒረያ ኣብዛ ዝተሰዓረት ዓለም ኢና ንነብር ዘለና ኣሕዋተይ ኣብዛ ዝተሰዓረት ዓለም ብዙሕ ዘፈራርሕ ነገር ጸላኢ እንዳዳለወ ካብ ሰላም ክዘርገና ካብ ሰላም ከጉድለና ብዙሕ ፈተና ክመጽእ ክእል እዩ ንጎይታ ኣሚንና ተቐቢልና ድሒና ኢና ኢልናስ ዝፀበባ ኣይትንከፈናን ማለት ኣይኮነን ብስጋ ክንትንከፍ ኢና ዘይተረፍ እዩ ምናልባትም ካብቶም ዘይኣመኑ ንላዕሊ ንሕና ክንፍተን ንኽእል ኢና እቲ ፀበባ ኣባና ክብርትዕ ክእል እዩ ግን ኣጆኹም ይብል ቃል ኣምላኽ ኢየሱስ ክርስቶስ ከምዚ ኢሉ ኣጆኹም ንዓለም ኣነ ስዒረያ እየ ንዓለም ኣነ ስዒረያ እየ ባህ ዝብለኒ ቃል እዩ ኣጆኹም ንሰብ እኮ ኣጆኻ ክትብሎ ከለኻ ዝብርትዕ
እትረፍዶ ጎይታ እጆኹም ክብለና ከለኹ እንደምንታይ ደይ ንብርትዕ ቃል ኣምላኽ ሓይሉ ይህዋል ኣብ ምስጋና ኢና ነዚ ቃል ኣምላኽ ድማ ክንዝክሮ ንኽእል ምስቲ መንፈስ ኣምላኽ መንፈስና ክራኸብ ከሎ ናይ ግድን ኣምላኽ ተንበርኪኸና እዚ ግበረለይ እዚ ኣይትግበረለይ ክንፅብፅቦ እውን ኣይንኽእል ኢና ንኮ መከራና ጭንቀትና ድልየትና ምናልባት እቲ ንልምኖ ጸሎት ንዓና ዳ ዘድልየና እንዳመሰለና እምበር ዘየድልየና ነገር ክንጽልዩ ንኽእል ኢና ዘየድልየና ነገር ዝሓለፈ ወርሒ ኣደይ ክትመውት ከላቐ ቅድሚ ምሟታ ብዙሕ ተወፂዓ ከም ዝነበረት ረዳእኒ ነይሩ ፈልጥ ነይረ ግን ከይፈተኹ ጸሎተይ ክቕይር ዝገበረኒ ናይ እግዚኣብሔር መንፈስ እዩ ናተይ ኣብ ልበይ ዝነበረ ስጋዕ ኣነ ከይደ ድሪኣስ በጃኻ ብሂወት ኣጽንሓ እያ ደይረ ኣኽወ ነገር ግን እንታይ ኣሎ እቲ ሳተ ሓልፎ ዝነበረ መከራ እቲ ሳተ ሓልፎ ዝነበረ ቃንዛ ግን ክንዲ ኣብኡ ኮይነ ድርዮ ይኩንኩን ኣብዚ ዝስማዓኒ ዘሎ ትሽዑ ዝነበረ ሰሙን ምስ ተረፋ ግን ድምፃ ክሰምዕ ከለኹ ጽቡቕ ኣይነበረን ጸሎተይ ክቕይር ገርኒ እግዚኣብሔር ኣምላኽ ዝተመስገነ ይኹን ጸሎተይ ኣቕይር እዩ ናይ እግዚኣብሔር ሓሳብ ኩሉ ሳዕ ሰናይ እዩ ፍጹም እዩ ካብቲ ንዓይ ዝብሎሲ ንዓ ዕረፍቲ ደልየ ኣብ ኣፋ ዝነበረ ነገር ጸልዩ ለይ ጥራይሓ ትብል ጎይታ ክረድኣኒ ትብል ኣብተይ ኣብኡ ስለ ዝነበረት ብጎይታ እያ ሕጂ ምስ ከድኩ እየ ድፈልጥ ኣይ ሆፕ ናብ ጎይታ ከይዳላ እየ ኢለ ዝኣምን ንዓይ ልበይ ክድግፍ እቶም ኣብኡ ዘለዉ ኣሕዋተይ ድማ እግዚኣብሔር ኣምላኽ ክድግፎም ክረድኦም ካብ ኩሉ ንላዕሊ ሂወት ክረኽቡ ዝብል ጸሎት ይነርኒ ስም እግዚኣብሔር ዝተመስገነ ይኹን ስለዚ ንእግዚኣብሔር ከነመስግን ከለና ድሌት ስጋና ድሌት ናይዚ ዓለም እመልኣልና ከይኮነስ ኣብቲ ዘለዓለማዊ ምኽሩ ክእትወና ኣብቲ ህላውነቱ ክእትወና ሓሳብና ኩሉ ክቕይሮ ዝኽእል እዩ ሓይሊ ኣለዎ ምስጋና እግዚአብሔር አምላክ ዝተመስገነ ይሁን ኣብ መክብብ ከም ዝብል ቃል ኣሎ ሰብ መክብብ 13 ስጋብ 14 ዘንብብ ዘለዎ ሰብ እንተበልዕን እንተሰተየን ብኩሉ ጻዕሩ ጽቡቕ እንተረአየን እዝውን ውህበት አምላክ እንተበልዕን እንተሰተየን ብኩሉ ጻዕሩ ብለናል ጽዒረ ዝረኺበ ኢና ንብል ምሽ ከም ሰብ እግዚአብሔር ይዝገርለይ ንምባል ሓንሳብ ድኹማት ኢና ብኩሉ ጻዕሩ ጽቡቕ እንተረአየ እዝውን እንታይ እዩ ውህበት አምላክ እዩ አምላክ ዝገበረ ኩሉ ንሓዋሩ ከም ዝነብር እፈልጥ ኣለኹ ውስኾ ኣይከኣልን ክንከዮ ከኣልን አምላክ ከኣ ሰባት ምእንቲ ክፈርህዎ ከም ዝገበሮ ብለናል ስለዚህ ንአምላክ ንውስኸሉ ዋላ ሓደ ነገር የለን ነጉድለሉ ዋላ ሓደ ነገር የለን ካብቲ አምላክ ዝሃበና ነገር ንሕና ነማዕብሎ ነገር የለን ንሕና ነጉድለሉ ነገር የለን ሓደ ነገር ትዚልን ነዚ ትምህርት እንዳዳላሁ ከለኹ ነዚ ቃል ከንብብ ከለኹ ምናልባት ኩልኩም ብቤት ትምህርቲ ስለተሓለፍኩም ትዝክርዎ ትኾኑ ናይ ሎው ሕጊ ናይ ማተር ሕጊ እንታይ ዝብል ማተር ኣይልወጥን ክልወጥ ክእል እዩ ኣይጠፍዕን ግን ኣይወሰኹን እንታይ ትብልታ ቃል ብእንግሊዝኛ ቃል ብቃል ጸሓፍክዋ ማተር ካን ናይዘር ቢ ክሪኤትድ ኖር ዲስትሮይድ ንማተር ክትፈጥሮ ይትኽእልኒ ኻን ከተጥፎውን ኣይትኽእልኒ ኻን ግን ካብ ሓደ ፎርም ናብ ሓደ ፎርም ክቕየር ይኽእል እዩ ካብ ድረአ ናብ ደይረአ ክትክውሎ ትኽእል ኢኻ እዚ ናይ ሰብ እግዚአብሔር በትድባረኸ ጥበብ ድቀይሮ ነገር ማለት እዩ ተፈጥሮ በዓላ ድማ ተርእየና ነገር ኣሎ ከም ዓቢ ኣብነት ዝግለጽ እንታይ ማይ እዩ ማይ H2O ኢና ንብሎ ብኬሚካል ብኬሚስትሪ እንድሕሪእና እዩ ማይ ሊኩዊድ እዩ ፈሳሽ እዩ እንድሕር ኣብ ቴምፕሬቸር እንታሕቲ ኣውሪድካዮ ድማ ሶሊድ ይኸውን በረድ ይቕየር ኣብ ሙቐት እንድሕር ጌርካዮ እንድሕር ኣፍሊሕካዮ ድማ ሃፋ ኮይኑ ካብ ዓይንኻ እውን ክጠፍእ ይኽእል እዩ ኣብ ሓንቲ
ኩባያ ገርካ ማይ ተፍላሕካዮ ክሳብ ድውድ እንድሕር ኣፍሊሕካዮ ካብ ዓይንኻ ክጠፍእ ክእል እዩ ታደስቲ ጥራሕ ክትከውን ትኽእል እያ ግን ካብ ምድሪ ጠፊኡ ማለት ኣይኮነን ካብ ዓለም ጠፊኡ ማለት ኣይኮነን ነዚ እዩ እቲ ሰብ ሳይንስ ፈሊጥናዮ ኢሎም ደዝቐመጡልና ድምሃሩና ቤት ትምህርቲ ካብ ቃል ኣምላኽ ዝወፅእ ከም ዝኾነ በዚኣ ትረድእ ካብ ኩሉ ነገር ካብ መን እዩ ካብ ኣምላኽ እዩ ሰለሞን ብዙሕ ነገር ዝረኣየ እዩ ብዙሕ ጽቡቕ እቲ ሕማቕ ነገሩ ገዲፍና እግዚአብሔር ኣምላኽ ብብዙሕ ነገር ዝባረኾ ካብ ኣቡኡ ካብ ዳዊት ንላዕሊ ከም ሰለሞን ዝተባረኸ ሰብ የለን ብምድራዊ በረኸት ብዙሕ ሃብቲ ዝነበሮ ብዙሓት መንግስቲ ዝተገዝኡሉ ብዙሓት መንግስታት ዝተገዝኡሉ ነዚ ኩሉ ምስ ረኣየ እዩ ነዚ ቃል ጽሒፍዎ ዝፈልጦ ቅድም ዝነበረ እንታይ እዩ እግዚኣብሔር ጥበብ ሃበብኒ ኢልዎ ምስ ለመነ ጥበብ ሂብዎ በቲ ናቱ ጥበብ ገይሩ ኩሉ ዝኣከበ ገይሩ ምናልባት ተረዲእዎ ክኸውን ይኽእል ዳሕራይ ግን ኩሉ ከንቱ ምዃኑ ርኢዩ ብደይ ኣምላኽ ኩሉ እንታይ ኢልዎ ከንቱ እዩ ዋላ ሓንቲ ኣነ ፅዒረ ዝኣከብክዎ ነገር ከም እንደየሎ ተረዳእኩ ኢሉ ናብዚ ሓሳብ ደምፆ ይመስለኒ ነዚኣ ክፅሕፍ ከሎ ኩሉስ እግዚኣብሔር እዩ ገይርዎ ካብቲ እግዚኣብሔር ዝገበሮ ዋላ ሓንቲ ኣነ ድወሰኽ ኩሉ ነገር የልቦን ነቲ እግዚኣብሔር ዝገበሮ ደኣ ክኣሊ ክፈልጥ ክእክብ እሱ ጥበብ ሂብኒ እምበረይ ኣነ ባዕለይ ፅዒረ ምፃእክዎ ነገር የልቦን እዩ ዝብለና ዘሎ ኢየሱስ ክርስቶስ ጎይታ ኣሕዋተይ ነዚ ምርዳእ እዚ ኣብ ሰለሞን ስለ ዝነበረ ነዚ ቃል እዚ ንዓይና ኣኻትኩም እንፅሒፈል ኣብዛ ምድሪ እዚኣ ወይ ኣብ ዓለም ኣብ ትሕቲ ሰማይ ሓድሽ ነገር የልቦን ሓድሽ ነገር እንተሃልዩ እግዚአብሔር ኣምላኽ ባዕሉ ዝገልጸልና ነገር ጥራሕ እዩ ኣብ መዓልቲ ሓድሽ ነገር ዝገብር እግዚአብሔር ጥራሕ እዩ ኢየሱስ ክርስቶስ ጎይታ እዩ ትንፋስ ዘለዎ ኩሉ ንእግዚአብሔር ይመስግን እዞም ቆልዑ እዚኣቶም ከምኡ ኢሎም ዘሚሮም ትንፋስ እንድሕር ሃሊኒ ከመስግን ኣይሞትኩን ከመስግን እዮም ኢሎምና ወዶ ክዝምሩልና ከሎ እዞም ቆልዑ ብእንግሊሽ ዳ ኣንበረይ ኣይሞትኩን ግን ክዝምሪ ብህይወት ክሳብ ዘለኹ ንእግዚአብሔር ከመስግን ኢየሱስ ክርስቶስ ጎይታ እዩ መንፈስ ቅዱስ ኩሉ ግዜ ደዘክረና ነገር እቲ ጎይታ ባዕሉ ዝመሃረና ካብ ቃል ኢየሱስ ዝወፀ እቲ ኣነ ዝመሃርክኹም ከዘክረኩም ኣብቲ ትደልይዎ ነገር ከፀናንዓኩም ክድግፈኩም ንእግዚአብሔር መፀናንዒ ክሰደልኩም ክልምኖ እየ እሙን እዩ እግዚአብሔር ኣምላኽ ንዓይና ዓኻትኩም ስለ ዝፀዋዕናዮ ስለ ዝለመናዮ ጥራሕ ኣይኮነን ግን ንቃሉ እሙን ዝኾነ ኣምላኽ ንቃሉ እሙን ዝኾነ ኣምላኽ ኢየሱስ ክርስቶስ ጎይታ እዩ ኣብ ፊልጵ ድማ ነዚ ዘራጉደልና ቃል እንታይ እዩ ብጎይታ ኩሉ ሳዕ ተሓጎሱ ብጎይታ ኩሉ ሳዕ ተሓጎሱ ደጊመ ተሓጎሱ እብለኩም ኣለኹ ይብል ጳውሎስ ንምንታይ እዩ ነዚ ቃል ተዛሪብዋ ካልእ ነገር ሓጎስ ከምፃልና ክእል ዶ ክእል እዩ ምክንያቱም ሓጎስ ነስተማቕረሉ በዚ ኣብ ምድሪ ነብረሉ ስጋን ነፍስን እዩ ብስምዒት ክንሕጎስ ንኽእል ኢና ስምዒት ግን ሓፍ ትሕት ዝብል ስለ ድኾነ ሓንሳብ ክብርኽ ክእል ሓንሳብ ድማ ክወርድ ክእል እዩ ክወድቕ ክእል እዩ እቲ ምንጪ ቀንዲ ምንጪ ሓጎስና ግን ጎይታ እንድሕር ኮይኑ ናይ ዘለኣለም ሓጎስ ካብኡ ኢና ንረክብ ኢየሱስ ክርስቶስ ጎይታ እዩ ሓጎስና ጎይታ ጥራሕ ይኹን ምንጪ ሓጎስና ኢየሱስ ጥራሕ ይኹን እቲ ዳግማይ ዕድል ሂብና ንዘለኣለም ምስኡ ክንነብር ህይወት ዝሃበና ጎይታ ነዚ እንድሕር ኩሉ ሰዕ ንዝክር ኮይና ሰላምና ብጎይታ ዝተዓቀበ ክኸውን ብነገራት ኣይንናወፅን ብኹነታት ኣይንናወፅን ኣብዛ ምድሪ ክንነብር ከለና ፀበባ ኣለና ኮርስ ከምቲ ዓንተ ወይ ዝበልኩም ካብ ዓለማውያን ዝገደደ ፀበባ ከነስተማቐር ንኽእል ኢና ግን ልዕሊ እቲ ፀበባና ዝኾነ ጎይታ ምሳና ኣሎ ኢየሱስ ክርስቶስ ጎይታ እዩ ጳውሎስ ብዙሕ ተመክሮ ኣለዎ ኣብ ግብረ ሐዋርያት 16 ዘሎ ታሪክ ኩላህና ንፈልጥ ኢና
ንጳውሎስን ንሲላስን ከትኪቶም ኣብ ቤት ማእሰርቲ ምስ ደርበይዎም ኣጽኒዖም ምስ ኣሰርዎም ፍርቂ ለይቲ ተሲኦም እንታይ ገበሩ ይብለና እንዳጸለዩ ንእግዚአብሔር ብመዝሙር የመስግንዎ ነበሩ ብለና ምናልባት ክጅምሩ ከለው ቀስ ኢሎም ብርክኽ ኢሎም ድምፆም ኣትሕት ኣቢሎም ክኸውን ይኽእል ግን ኩሎም ምስኣቶም ተኣሲሮም ዝነበሩ ክሳብ ድሰምዕዎም ዓዊሎም ከም ድዘመሩ ከም ደመስገኑ ግን ክንርዳእ ንኽእል ኢና ምክንያቱም ኩሎም ስቕ ኢሎም ሰምዕዎም ነበሩ ንእግዚአብሔር ተንኪፎሞ ምስጋና ናይ ጳውሎስን ናይ ሲላስን ኣብቲ ዝነበሮም ቃንዛ ክፍወሱ ይኮነን ወይ ካብቲ ተኣሲሮምሉ ደለው ማእሰርቲ ክወፁ ይኮነን ኣብ ልቦም ዝነበረ ሃቐና እንታዩ ስም እግዚአብሔር ዝተመስገነ ይኹን ክንረክብ ከለና ክንሕጎስ ከለና ጥራሕ ይኮንና ንእግዚአብሔር ተመስገን ክንብል ዘለና ኣብ ጭንቂ ከለና ኣብ ማእሰርቲ ከለና ኣብ ቃንዛ ከለና ኣብ ዝኹሉ መከራ ከለና ግን እግዚአብሔር ዝተመስገነ ይኹን ድብል ሓቐና ነርዎም ኣብ ውሽጦም ነዚ ሒዞም ንእግዚአብሔር ከመስግኑ ከለው ሃንደበት ምን ድቕዳቕ መሬት ኮነ ብለና ናይ እግዚአብሔር መንፈስ ተተንኪፉ ወዶ ናይ እግዚአብሔር መንፈስ ተተንኪፉ ማእሰርቶም ተፈትሐ ማዕጾ ተኸፍተ ከም ሰብ ዝኸውን ከሎ እንታይ እዮም ክገብሩ ዘለዎም ማዕጾ ተኸፊቱ እዩ ዝተኣሰሩሉ መሓወር ተበቲኹ እዩ በሰንሰለት እዮም ተኣሲሮም ኣትሪሮም እዮም ኣሲሮሞም ኣነ ኣብቲ ንሳቶም ዘለዎ ቦታ ተድኾም ምናልባት ጎየ መወፃእኩ ኣብ ዝሕበኣሉ ቦታ ምደለኹ ሓደ ሰብ ግን ኣይወፀን ብለና ናይ እግዚአብሔር ቃል ሓደ ሰብ ዋላቶም ካልኦት ብጎይታ ደይኮኑ እስራቱን ኣይወፁን ምክንያት ነርዎም እግዚአብሔር አምላክ በምስጋና ዓወታሉ በምስጋና ዓወታሉ ከምቲ አንቶ ይድበልኩም ንእግዚአብሔር መንፈስ አነቃኒቆሞ ናይ እግዚአብሔር ተአምራት ደማ በኮይኑ ናቶም ማእሰርቲ ተፈቲሑ አባቶም ለውጥ ሪኦም አቡ ደዋይ በለና እግዚአብሔር ተአምራት መድሓን ናይቲ ሓለቃ ቤት ማእሰርቲ ናቱን ናይ ቤቱን ድማ ኮይኑ እግዚአብሔር አምላክ ተመስገነ ይሁን ስለዚህ ንኻልኦቱን ይትንክፍ ደንበ ጸላ ይፈርስ ወዶ ቀሊል አብነት አይኮነን ቀሊል አብነት አይኮነን ናይ ጳውሎስን ናይ ሲላስን ታሪክ ብዙሕ ጊዜ አንቢብናዮ ኢና ብዙሕ ጊዜ በስብከት ሰሚዕናዮ ኢና በዝተፈላለየ መገዲ ናይ እግዚአብሔር መንፈስ ግን ምህረና ዝደልዮ ኩሉ ሰዕ ሓድሽ ነገር አሎ ካብቲ ቃል በመስጋና ክንነብር በነገራት ከይንወሰድ እግዚአብሔር አምላክ ዝተመስገነ ይሁን ስለዚህ መመስጋን ምርጫና ይሁን መመስጋን ምርጫና ይሁን ወዶ አነን ቤቴን ግን እግዚአብሔር ኢና ነገልግል ዲሉ ያሱ አነን እስኻትኩም ድማ ንእግዚአብሔር ኢና ነመስግን ኣብ ነገራት አይንወሰድን ኣብ ኩነታት አይንወሰድን ይምላ እግዚአብሔር ግን እግዚአብሔር እዩ እግዚአብሔር ግን እግዚአብሔር እዩ ኣብ መዝሙርና ንእግዚአብሔር ነመስግን ባሕክብለና ከሎ ንእግዚአብሔር ነመስግን ዋላ ኸፊና ከሎ ንእግዚአብሔር ነመስግን ከብድና ይምላ ንእግዚአብሔር ነመስግን ነገራት ይጸልምቱ አይጸልምቱ ንእግዚአብሔር ነመስግን እቲ ብርሃን ዝኾነና ጎይታ ስሙ ብሩኽ ይኹን ስለዚህ ምርጫና እንታዩ ምስጋና ናይ ምስጋና ህይወት መዓልቲ ክውሰኸና ገጽ አምላክ እንዳደለና ንእግዚአብሔር እንዳመስገና ዝተረፈ ዕድሜና ምስ እግዚአብሔር መንባር ካል አይኮነን ይሕዋቴ ኣብዛ ምድሪ እዚኣ ድሌትና አይውዳእን መወዳእታ ይበልናን ኩላህና ንፈልጥ ኢና ኣብ ዓድና ከለና እዚ ሕጂ ዝነብሮ ነብለና ናብራ ኣይንነብር ንኸውን ምናልባት ፅብብ ኣብ ድበለት ገዛ 6-7 ኮይና ንነብር ሕጂ ሃገር ዝኾነ ገዛ ምናልባት 2-3 ኮይና ንነብረሉ ክኸውን ይኽእል እዩ በእግርና ክንደይ ኪሎ ሜትር እንዳኸድና ተማሂርና ሰሪሕና ኢና ኣብ ዝበፂሕና ካብ ገዛና ፍርቂ ኪሎ ሜትር ፍርቂ ማይል ትኸውን ግን በእግርና ይንኸይድን ሕጂ ማኪና ስለ ደለና
ንገለ እንድሕር ደሊና ተስኣቢልና ማኪናና ንኸይድ ግን ኣብኡ ድልየትና ደው ኣይብልንን ድልየትና ደው ኣይብልንን ነዚኡ ካብ ኣምላኽ ክፈልየና ዝኽእል ብዙሕ መገዲ ኣሎ በቲ ቃንዛ ድመስለና በቲ ሓዘን ድመስለና በቲ ዝጎደለና ዝመስለና ጥራሕ ከይኮነስ በቲ ጣዕሚ ንረኽቦ ነገር ኩሉ ሰይጣን ክፈተተናና ክፈልየና ካብ ኣምላኽ ከም ዝደሊ ኩሉ ሳዕ ነቂሕና ኩሉ ሳዕ ነቂሕና ኣብ ጎይታ ደው ክንብል ጎይታ ይደልየና እንታይ ይብል ከብደና ከሎ ጎይታ ከምዚ ኢሉ ተዛሪቡ ኣቱም ጾር ዝኸበደኩም ኣነ ክዕርፈኩም ናባይ ንዑ ኣነ ክዕርፈኩም ናባይ ንዑ ኣነ ለዋሄ ልበይ እውን ትሑት ኣርዑተይ ፎክሽ ጾሮይን ቀሊል እዩ ጾሮይ ጹሩ ብለና እቲ ዝኸበደና ነገር ናብ ኣምላኽ ደርቢና እቲ ኣምላኽ ዝብለና ነገር ክንስከሞ ድልየት ይሃለወና ሪስፖንሲቢሊቲ ክንወስድ ኣለና ማለት እዩ ናይ ነብሰይ ናይ ህይወተይ ሓላፊ ኣብ ትሕቲ ኣምላኽ ኣነ በይነይ ጥራሕ እዩ ማንም ናይ ህይወተይ ሓላፊ ክኸውን ኣብዛ ዓለም እዚኣ ዝኽእል የለን በቲ ጎይታ ዘዳለወለይ መገዲ ክኣቱን ክወፅን እቲ ምርጫ ናይ መን እዩ ናተይ ጥራሕ እዩ ከምቲ ሓንቶይ ዝበልኩኹም ናይ ምድሓን ጸጋ ንኩሉ ዓለም ይተዋሂቡ ንኩሉ ክብል ከሎ ቅድሚ ጎይታ ምውራዱ ኣብ ሮሜ ዘለና ቃል እሱ እዩ እግዚአብሔር ካብ ላዕሊ ክሪኣ ከሎ እዛ ምድሪ እዚኣ ሓጢኣት እያ ክብሪ ኣምላኽ ጎዲልዋ እዩ ዝብል ዘሎ ነዚ ክብሪ ኣምላኽ ስለ ዝጎደላ እዩ ኩሉ ሰብ ኒው ነጁ ዝጓየ ዘሎ ግን መገዲ ጠፊዎ ጎይታ ድማ ኣነ ሓቅን መገድን ህይወትን ኢሉ መፂኡ ኣድሒንና ነዚ መገዲ ነዚ ሓቂ ነዚ ህይወት እንድሕር ንደሊ ኮይና ካልእ ምርጫ ይብልናን ማለት እዩ ምርጫና መን እዩ ጎይታ ጥራሕ እዩ ንህይወትና ሓላፍነት ክንወስድ እሱ ይህብና ነዚ ምርጫ ኣብቲ ፍቃድና ኣምላኽ ክዕመፀና ይደልን እዩ እዚኣ ናይ ዕድል ዘመን እያ ዝተረፈና ዘመን ኣብቲ ምርጫ ኣምላኽ ንርእስና እንዳእተና ንርእስና እንዳማዕቆብና ንክርስቶስ ክንስዕቦ ንክርስቶስ ክንስዕቦ እዚ ምርጫ ኩሉ ሳዕ ንርእስና ደጋጊምና ክንነግራ እግዚአብሔር ኣምላኽ ዝተመስገነ ይኹን ስለዚ ሓላፍነት ክንወስድ ኣለና ሪስፖንሲቢሊቲ ማለት እዩ ድሌትኩም ዘበለ ብጸሎትን ልማኖን ስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ኣነ ምርጫይ ጎይታ እዩ ኣነ ምርጫይ ኢየሱስ እዩ ነዚ ምርጫይ ድማ ኩሉ ግዜ ከይጎድል እንዳወሰኸ ኸይድ መንፈሰይ ምስ መንፈስ ኣምላኽ ክራኸብ ናተይ ፃዕሪ የድልዮም ፃዕሪ እንታይ እዩ ብምስጋና ምስ እግዚአብሔር ግዜ ክሕል ኩሉ ግዜ ይድብለና ኣብ ደጌታቱ ብምስጋና ኣብ ኣጸድዎም ብውዳሴ እተው ኣመስግኑ ንስሙ ከዓ ባርኹ እነ ናይ ዳዊት ቃል ኩሉ ሳዕ ይባሃል ብለን ኩሉ ግዜ ኣመስጋኒ ስለ ድኾነ እግዚአብሔር ኣምላኽ ቅዱስ እዩ ዝኸብርን ዓብን ብምስጋንን ዝግብኦ ቀናእ ዝኾነ ኣምላኽ ስለ ድኾነ ድማ እዚ ክብሪ ክጎድሎ ኣይፍቅደልናን እዩ ብጌጋ ይኹን ብፍላጥ ክብሪ ኣምላኽ ከይነጉድል ሓላፍነት ኣለና እግዚአብሔር ኣምላኽ ዝተመስገነ ይኹን እንዳወዳእኩ እየ ምናዳ ክጽግመና ከሎ ምናዳ ዝኣመናዮም ሰባት ክክሕዱና ከሎ መገዲ ሲኢና ሃሰው ኢልና ንወፀሉ መገዲ ሲኢና ኒው ነጁ ንብለሉ ጽልምት ዝበለትልና ግዜ ዓለም እንድሕር ኮይና ሽዕና ንእግዚአብሔር ከነመስግን ዘለና ኩሉ ነገር ምስኣና ዝመሰለና ግዜ ኣሎ ከምኡ ዓይነት ስምዒት ምናልባት ሕጂ ኣይገጠመኩምን ክኸውን ይኽእል እዩ ግን በዚ ዝሓለፉ ሰባት ብምስጋና እንድሕር ሓሊፎም ዓወት ኣለዎም ኣብዚ ስጋ ይኮንኩን ትብል ዘለኹ ዓወት ግን ናይ ዘለኣለም ህይወት ዝሃበና ጎይታ ኢዮብ ዓብዪ ኣብነት ክኾነና ክእል እዩ ሓደ ገበን ፈፂሙ ይኮነን እዚ ኩሉ ኣደራዕ ወዲቕዎ
ግን ጻድቅ ኢሉ እግዚአብሔር ከም ፈቃድ አምላኽ ዝመላለስ ሰብ ስለ ዝነበረ ሰይጣን ከፈታተኖ ደልዩ በይኑ ክስዕሮ ስለ ደይከኣለ ሰይጣንን እግዚአብሔርን ክመላለሱ ከለዉ ኣብቲ ናይ ታሪክ ክንሪኦ ንኽእል ኢና ኣብቲ ፈተና ፈቃድ አምላኽ ናይ እግዚአብሔር ተቀቢሉ ጸላኢ በብዙሕ መገዲ ፈቲንዎ ኢዮብ ኣለኒ ዝብሎ ኩሉ ይስኢኑ ኩሉ ኣለኒ ዝብሎ ክሳብ ስግኡ ዝብስብስ ሰበይቱ ክሳብ ንእግዚአብሔር ሒድካ ሙት ዝብል ቃል ካብ ኣፋ ዘወፅእ ሰበይቲ ማለት ፍርቂ ኣካላትካ እያ ፍርቂ ጎንኻ እያ ደጋፊትካ እያ ክንዲ ምንታይ ፈተና ከም ኢዮብ ኣባና ወርድ ኣይፈልጥን ምናልባት ክንዱ ድፍተን ሰብ ኣሎ ኢለስ ኣይኣምንን ግን ሓደ ነገር ኣብ መወዳእታ ኢዮብ ዝበሎ እንታይ እዩ ካብ እግዚአብሔር ክፍለ ይደልየን እግዚአብሔር ሃበ ይልማስ እግዚአብሔር አምላኽ ዝተመስገነ እዩ ብምስጋና በዲህና ክንወፅእ ሎሚ መንፈስ ቅዱስ ንዓይን ንዓኻትኩምን ዝነገረና ቃል እዚ እዩ ኣብ ነገራት ኣይወከልን ውክልተይ ስኻ ጥራሕ ኩን ክንብሎ እግዚአብሔር ዝተመስገነ ይኹን ወዲእና ኣለና ክንጽልይ ኢና ሃሌሉያ ሃሌሉያ ብምስጋና ዝተፈራሕካ ብምስጋና ዝተፈራሕካ ኣምላኽ ሰባት ኩሉ ነዝሪኦም ክፈርሁኻ ኢሉ ሰለሞን ኣብቲ ስኻ ዝገበርካዮ ክውስኽ ዝኽእል ዋላ ሓደ የለን ከጉድልን ዝኽእል ዋላ ሓደ የለን ኩሉ ክትገብር ዝከኣለካ ግን እስኻ በይንኻ ምዃንካ ህይወት እኳ ምስ ተረፉ ዝሃብካና እግዚአብሔር አምላኽ በዚ ሰዓት እዚ ህይወትና ምሳኻ ክንቃኒ ብምስጋና ዝተረፈ ጊዜና ኣብ ቤትካ ከነሕልፋ ኣብቲ ህላውነትካ ንዓኻ እንዳመስገና ንዓኻ እንዳዕበና ንዓኻ እንዳኽበርና ክንነብር ነዚ ቃልካ ክንዝክር ስለ ዝረዳእካና መንፈስ ቅዱስ ነመስግነካ ናይ ህይወትና ሓላፊ ባዕልህና ከም ድኾና ኣዘኪርካና ወቅታ ዋጋ ከፊልካ ኢኻ ዓዲግካና ብከንቱ ደምካ ያፍሰስካ ንወግ ኢየሱስ ንነብስና ክንሓልየላ ንነብስና ክንጥንቀቐላ ንነብስና ምሳኻ ክነጥብቓ ነገራት ከይፈልዊና ካባኻዎ ኢየሱስ ክርስቶስ ካብቲ ህላውነትካ ከይንጎድል ከይንወፅእ እግዚአብሔር አምላኽ ብመንፈስ ክትድገፈና ጽልያለሁ ብመንፈስ ከተበርትዓና ጽልያለሁ ከምቲ ዳዊት ዝበሎ መንፈስካ ኣይርሓቐኒ ዝበለ ነገራት ክጽልምቱና ክኸብዱና ከጨንቁና ከለው ወእግዚአብሔር አምላኽ ናህካ መንፈስ ግና ውሽጥና ኃይል ይርከብ የበርትዓና የሐይለና መንፈስካ ኩሉ ሰዕ ክስማዓና ዘበርትዕ ቃል ድማ ንልብና ክትዛረብ በጌታ በኢየሱስ ክርስቶስ ስም ንዓይን ኣሕዋተይ ነዚ ይኹን ብላለሁ ስኻ ሓያል ኣምላኽ ኢኻ ሰናይ ኣምላኽ ኢኻ እዚ ኣባና ዘቐመጥካዮ ጸጋ ከንቱ ከም ደይኮነ ዝደሓናውን ብእምነት ከም ድኾነ እዚ እምነትና መዓልቲ መዓልቲ እንዳወሰኸ ኸይድ እምበር ከይጎድልዎ እግዚአብሔር ኣምላኽ ከምቶም ሐዋርያት እምነት ወስኸና ኢሎም ዝጸለዩ ወእግዚአብሔር ኣቦዬ ንደልዮ ዘበለ ኩሉ ስኻ ተፈልጥ ኢኻ እሞኒ እምነትና ባኻ እንዳዓበየ ክኸይድ እንዳማዕበለ ክኸይድ ብመንፈስካ ኩሉ ሰዕ ከተበርትዓና ኣፍና ድማ እግዚአብሔር ኣቦዬ ንዓኻ መመስጋን ደው ከየብል እግዚአብሔር ደግፈና እግዚአብሔር ርድአና አንተ ቅዱስ ድኾንካ መንፈስ ንዓይን ኣሕዋተይ እንደግፍ በዚ ሰዓት እዚ እግዚአብሔር ኣምላኽ ደም በጸላኢ የናወጻሉ ብምስጋና ጸላኢ ባህ ይብሎን ንወ እግዚአብሔር ኣባ
ነፍሳት ክድሕኑ እስኻ ድልየትካ እዩ ፍታውካ እዩ እስኻ ምሳና ኾንካ ክትዓይ ተበርትዓና እግዚአብሔር አምላኽ የጸልይ ኣለኹ በዚ ሰዓት እዚ እግዚአብሔር አቦይ ንዓኻ ከነመስግን ከለና ዝትንከፍ ነፍስ ይሃሉ ናባኻ ትመጽእ ነፍስ ትሃሉ ወእግዚአብሔር አቦይ ኢየሱስ ክርስቶስ ጎይታን አምላኽን ምዃኑ አሚና ብንስሓ ገጻ ናባኻ ትመልስ ነፍስ በዚ ሰዓት እዚ ይሃሉ ብላለሁ ናይ እምነት መንፈስ ይተኸል ወእግዚአብሔር አምላኽ ሓደ ተንፋስ ሓንቲ ነፍሲ ክትጠፍእ ፈቃድካ ኣይኮነን እዚ ናይ ትዕግስቲ ዘመን እዩ ትጽበይኻ ዘለኻ ወጎይታ ዳግም ክትመጽእ ከለኻ ወእግዚአብሔር አምላኽ ጎይታ ንኽፈርድ እምበረይ ደጊም ንኽመውት ከም ደይኮነ እግዚአብሔር አቦይ ኣነ ንሕዋተይ ንፈልጥ እዚ ምፍላጥ እዚ እግዚአብሔር አቦይ ኣብ ጥፉኣት ድማ ክኸውን ጽልይ ኣለኹ ንጎይታ ደይፈልጡ እግዚአብሔር አቦይ እዚ ብርሃን ኣብ ውሽጦም ይተኽል እግዚአብሔር አቦይ ንጳውሎስ ኣብ መገዲ ከምዚ ተራኸብካዮ ወእግዚአብሔር አቦይ ሽሙ ካብ ሳኦል ናብ ጳውሎስ ተቀየርካዮ እግዚአብሔር አምላኽ ካብዛ ዓለም እዚኣ እግዚአብሔር አቦይ ብህይወት ከለው ንዓኻ ክፈልጡ ምድሓን ብጎይታ ክኾነሎ ብኢየሱስ ክርስቶስ ክትራኸቦም ጽልይ ኣለኹ ዝቅዱስ ዝኾነ መንፈስ ይተንክፎም እግዚአብሔር አምላኽ ይመስገነካ ኣለኹ ስለዝነበረና ግዜ እስኻ ብሩኽ ኢኻ ዓብዪ ኢኻ ክትምስገን ዝግባእካ በይንኻ አምላኽ እዚ ኣምልኾ ኣይጉደልካ ከምቲ ቀና ኣምላኽ ዝብልካ እግዚአብሔር አቦይ እዚ ቅንእኻ እግዚአብሔር አቦይ ዝፈታተን ካልእ ኣምልኾ ኣብ ህይወትና ኣይተኸል ኣብ መገድና ኣይጽናሕ ብጌታ ብኢየሱስ ክርስቶስ ስም ከልካሊ ዘበለ ኩሉ ዝፈረሰ ይኹን ብጌታ በኢየሱስ ክርስቶስ ስም ንዓኻ ክብሪ ዘጉድል ዘበለ ኣብ ህይወትና ኣይንበር ወእግዚአብሔር አምላኽ ይጸለኹ ሰላምኩም በጎይታ ዝተዓቀበ ይኹን ኢየሱስ ክርስቶስ ሰላም ክህበኩም ኢሉ እቲ ካብ ክርስቶስ ተኾነ ሰላም ኣባኻትኩም ይብዛሕ እግዚአብሔር አምላኽ ሰናይን መሓርን እዩ ምሕረቱ ድማ ንዘለዓለም እዩ ተባሂሉ ከም ዝተጻሕፈ እግዚአብሔር አምላኽ ፍቅሪ ኣባኻትኩም ይብዛሕ ምሕረቱ ኣብ መዓልቲ ኣብ ህይወትኩም ይኹን بفلات يكون بداي مفلات እግዚአብሔር አምላኽ ዝበደልኩም በደል ኩሉ በጌታ በኢየሱስ ክርስቶስ ስም በደሙ ዝተሓጽበ ይኹን እግዚአብሔር አምላኽ ይባርኽኩም ብሩኻት ይኹም ንበረኸት ትማኹኑ ናይ እግዚአብሔር ኣብ ፍቅሪ ናይ ወዱና ኢየሱስ ክርስቶስ ጸጋን ሰላምን ናይ መንፈስ ቅዱስ ሓድነትን ሕብረትን ኣብ ልዕሊኹም ኣብ ሓዳርኩም ኣብ ደቅኹም ኣብ ተኸድዎ ኣብ ዝረገጽኩም ወዘበለ ኩሉ ይብዛሕ እግዚአብሔር አምላኽ ይባርኽኩም ተባረኹ ወዲና ኢና